ትመላለስ፣ ግዜ ትመላለስ። ስንተይ እውን ከምኡ ተትሰባበር፣ ተትሰባበር፣ ዕጅብ ኣይምበለንን፣ ድኻም ኣይምተሰምዓንን። ዕጅብ ኣይምበለንን፣ ድኻም ኣይምተሰምዓንን። ከመይሲ ነዚ ህዝቢ እዚ መስዋእቲ ከይትቑርመም ቅድስቲ ርስቲ። ንዘለኣለም ይኹን ናተይ በዓቲ፣ ኣይምሰልቸወንን ነይሩ እናሻዕ መስዋእቲ። ኣይምሰልቸወንን ነይሩ እናሻዕ መስዋእቲ። እንታይ እሞ ሰብ እንተኾይነ፣ ንኸይመላለስ ብሕጊ ተፈጥሮ ተቐይደ። እንታይ እሞ ሰብ እንተኾይነ፣ ንኸይመላለስ ብሕጊ ተፈጥሮ ተቐይደ። እንዳበሃግክዎም ልሰይ ተኾኒነ፣ ስለዚ ገዝመይ ዕልልታ ደኣ እምበር ንብዓት ኣይኮነን። ስለዚ ገዝመይ ምንፋተይ ደኣ እምበር ንብዓት ኣይኮነን። ተድማላለስ ግዜ ተድማላለስ፣ ተድማላለስ ግዜ ተድማላለስ። ደመይ እውን እናሻዕ ተድፈስስ፣ እቲ እንታይ እውን ከምኡ ተድሰባበር፣ ዕጅብ ኣይምበለንን፣ ድኻም ኣይተሰምዓንን። ነቋርጾ እሞ ዝክረ ሰማእታት። ዕረፍት። ክቡራትን ክቡራንን፣ እንቋዕ ናብዛ ካብ ኩለን ዕለታት ዝኸበረት ረዛን ዕለት ተኣኪብና ብሓንሳብ ክንዝክራ ብሰላም መጻኹም። ቀጺልና ናብ መደባትና ክንሰግር፣ ኣቦ ወንበር ማሕበር ኮሚኒቲ ኤርትራውያን ሊድስ ሓሰበላ ሰይድ ፈረጅ ቃል ናይዛ ዕለት ከስምዓና እዩ ብዓረብ። ድሕሪኡ ቀጺሉ ኸኣ ሰለሙን ከስምዓና እዩ ብትግርኛ። ናብ ሓሰበላ ከሰጋግረኩም። بسم الله الرحمن الرحيم. الأخوة والأخوات، شكرا للجميع لحضوركم هنا لكي نحتفل بذكرى شهدائنا الأبرار، لنجدد العهد مع أنفسنا تجاه وطننا، ونراجع أنفسنا على أي تقصير في الوفاء لشهدائنا. نحتفل ليكون الاحتفال أداة من أدوات الوعي وحفظ تاريخ شهدائنا الأبرار. لن ننساهم، لن ننسى ولن نتناسى. سيظلون شمعة تضيء ظلمة اليأس فينا، ومعين نستمد منه قوة كلما ضعفت إرادتنا. وكذلك نعرفكم أولا عن هذه الجالية، هي الجالية الأريترية بليدز. تعتبر الجالية، تعتبر هذه الجالية هذه الجالية تعتبر تعتبر بيت، هذه الجالية تعتبر بيت لأي أريتري يستظل فيها، لكل أريتري يعيش في هذه المدينة. وكذلك هذه الجالية بعيدة كل البعد عن السياسة والديانة والقبلية والأقليمية. وختاما، أذكر الجميع بأن أي مادة تعرض أو تقال لا تمثل إلا صاحبها، والجالية غير مسؤولة عنها. أقصد شعر أو أي موضوع لا ينطبق مع برامجنا ليوم الشهيد. المجد والخلود لشهدائنا الأبرار والنصر للجماهير. ሽኩረን ሓሰበላ። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩምን ዝኸበርክንን ክቡራት ኤርትራውያን ተቐማጦ ሊድስ፣ እንቋዕ ናብዚ ዓቢ ዕለት ኣብጽሓና። ኩልና ተቐማጦ ሊድስ ከምዚ ኢልና ኩልና ብሓባር ነዚ ዕለት እዚ ንምብዓል ኣብዚ ብምርካብኩም፣ ኮሚተ ሊድስ ወይ ከዓ ማሕበረኮም ሊድስ ብጣዕሚ ካብ ልቢ ተመስግነኩም ማለት እዩ። ብዛዕባ እዚ ማሕበር ብዛዕባ እዚ ማሕበር ዝምልከት፣ እዚ ማሕበር እዚ ንኹሉ ኤርትራዊ ተቐማጣይ ሊድስ፣ ንኹሉ ኤርትራዊ ተቐማጣይ ሊድስ ዝጥርንፍ ኮይኑ፣ ካብ ሃይማኖት፣ ዓሌት፣ ኣውራጃ ወይ ፖለቲካ ነጻ ዝኾነ ማሕበር እዩ። ካብ ዝምስረት ነዊሕ እኳ እንተቑጸረ፣ ብብዙሕ ምኽንያት ተሰናኺሉ ጸኒሑን ኣሎን ነይሩ ማለት እዩ። ሕጂ እውን ብህዝቢ ብዝተመርጹ ኮሚተ ስርሑ ጀሚሩ ብዝተኻእለ መጠን ነቲ ራእይ ናይ ኩሉ ኤርትራዊ ተቐማጣይ ሊድስ ማለት ክውን ንምግባር ከይተሓለለ ይጽዕር ኣሎ። ጻዕሩ ድማ ብዕጽፍታት ክቕጽሎ ምዃኑ ከረጋግጸልኩም ይፈቱ። ይኹን እምበር፣ ማሕበር ናይ ህዝቢ ስለ ዝኾነ፣ ብዘይ ተሳታፍነት ናይ ህዝቢ ክዓዪ ይኹን ክዓቢ ስለ ዘይክእል፣ ተሳታፍነት ናይ ህዝቢ ወይ ከዓ ህዝቢ ተሳታፍነቱ ንኽዕዝዝ ብትሪ ንሓትትን ንምሕጸንን። ኣባላት ናይ ኮሚተ ማሕበረኮም ኤርትራውያን ሊድስ ምናልባት መብዛሕትኡ እኳ ኣይፈልጦም ይኸውን እዩ። ትሽዓተ ነርና። ሕጂ ግን ኣብ ሓሙሽተ ጸሪና ኣለና ማለት እዩ። ኣቦ ወንበር ሓሰበላ፣ ተሓጋዚ ኣቦ ወንበር ሑሴን፣ ዋና ጸሓፊ ሰሎሙን፣ ፋይናንስ ጀማል፣ ሎሚ ኣይመፀን ዘሎ መስለኒ፣ ማእከልና ኣይተረኽበን። ካልኣይ ፋይናንስ እውን ብርሃነ፣ ሓደ ሓውና ኸዓ ብቮለንታሪ ኣነ ኣብ ስፖርት ስለ ዝነጥፍ ክሕግዝ እየ ኢሉ ተጸንቢርና፣ ምናሴ ማለት እዩ፣ ኣይተረኽበን ዘሎ መዓንቲ። ብተወሳኺ ማሕበረኮም ኤርትራውያን ሊድስ ፈለማ ስርሑ መዓልቲ ስውኣት ብሓባር ንኽውዕል ብዝገበሮ ተበግሶን ካብ ህዝቢ ዝተረኽበ ዕዙዝ ተሳታፍነትን ከምዚ ትርእይዎ ክውን ኮይኑ፣ ክውን ስለ ዝኾነ ንኹሎም ተሳተፍትን ኣዳለውትን እዚ መደብ እዚ ከነመስግኖም ንፈቱ። ብምቕጻል ነዚ ዕለት ዝተዳለወ ቃል ብቋንቋ ዓረብ ብሓውና ሑሴን ክቐርበልና እዩ። ሑሴን ናብ መድረኽ። بسم الله الرحمن الرحيم. إليكم كلمة لجنة الجالية الإريترية بمدينة ليدز وضواحيها بمناسبة ذكرى يوم الشهيد الإريتري في 20 من يونيو في العام 2019. الأخوة والأخوات الكرام، سكان مدينة ليدز وضواحيها، باسم الجالية الإريترية بمدينة ليدز وضواحيها، نشكر لكم حضوركم وتلبيتكم لنا هذه الدعوة للمشاركة في ذكرى يوم الشهيد. الأخوة والأخوات، في مثل هذا اليوم الأغر من كل عام نتذكر بالإجلال والاعتزاز قوافل الشهداء من أبناء أمتنا الإريترية الذين رووا تربة الوطن بدمائهم الزكية وبذلوا أرواحهم الطاهرة فداء لعزة الوطن وكرامته، وجعلوا بشهادتهم قدوة لنا، ومن تضحيتهم بالذات نبراسا ينير الطريق إلى الحياة الأفضل. لذا الأخوة والأخوات، يبدو ضروريا أن نؤكد على الشعور بالمسؤولية، أو ما يمكن أن نسميه الشعور بالتضامن الوطني، وأن نعمل على تنمية هذا الشعور، وأن نجسده في سلوكنا اليومي، وذلك حتى نتمكن من مساعدة أسر شهدائنا الأشاوس في كل زمان ومكان. الأخوة الكرام، يجب أن ندرك أن ما نقدمه من مساعدات لأسر من أناروا لنا الطريق في المقام الأول هو إراحة لنفوسنا. لذا الأخوة الكرام، يجب علينا أن لا نقلل من أهمية تلك المساعدات أيا كان نوعها، والتي يمكن أن تكون عونا لأسر الشهداء في مواجهة تحديات الحياة وتطوراتها، وتحقيق ما نصبو إليه من مستقبل مشرف زاهد لتلك الأسر. الأخوة والأخوات، إن للحرية قيمة كبرى في الحياة، وهذا ما أكده شعبنا البطل في 24 من مايو في العام 1991. فإن الإنسان الحر هو الإنسان القادر على العطاء، فالحرية التي يمارسها الإنسان هي التي توفر إمكانات العطاء المتبادل بينه وبين الحياة، لأن الإنسان يعطي الحياة وتعطيه الحياة. وبقدر ما يمارس الإنسان الحرية، بقدر ما تزداد وتنمو إمكانات هذا العطاء المتبادل. فبالتالي فإن توفر الحرية أمر ضروري للإنسان والحياة معا. وفيما عدا ذلك، فإن كل ما يحد من الحرية إنما يعطل جزءا من طاقة الإنسان والحياة. لذا السادة الكرام، لقد ضحوا شهداؤنا الأبرار بالأرواح حتى ننعم نحن بالحرية والحياة. فمن الواجب علينا أن نتذكرهم ونحسن لذويهم. وأخيرا إخوتي أعضاء الجالية الإريترية المقيمون بمدينة ليدز وضواحيها، نتمنى أن نفعل برامجنا الحالية والمستقبلية بشكل جماعي وبمشاركة الكل، وذلك حتى ننعم بوحدة أمتنا الإريترية أينما كانت. وأملنا كبير في تحقيق هذه الأهداف المنشودة عبر احترام الآراء المتعددة. الأخوة الكرام، اسمحوا لي نيابة عنكم أن أتقدم بالشكر الجزيل لكل من ساهم في إنجاح مناسبتنا هذه، والمجد والخلود لشهدائنا الأبرار. والسلام عليكم ورحمة الله. ዝኸበርኩምን ዝኸበርክንን ኤርትራውያን ነበርቲ ሊድስ ዓባይ ብሪጣንያ፣ ሎሚ ነቶም ካብ ነቓዕ ውቅያኖስ ሃገር ፈቒቖም ዘውጽኡ፣ ንፍቕሪ ሃገሮምን ህዝቦምን ብቐዳምነት ሰሪዖም ዓረር ኣብ ዝባኖም ዘዝሓሉ፣ ነቲ ኣብ ዓለም ናይ መወዳእታ ፍርዲ ተዋሂብዎ ኤርትራ ትበሃል የላን ተባሂሉ ብድግስ ዝተቓጸለ ፋይል ካብ ሓሙኽሽቲ ቃላት ህዝቦምን ሃገሮምን ከም ዓይነ ስውር ዳህሲሶም ክውን ዝገበሩ፣ ድሕሪ ናጽነት እውን ልኡላውነት ሃገር ዘውሓሱ ሓርበኛታት ስዉኣት ኣቦታትናን ኣዴታትናን ኣሕዋትናን ኣሓትናን እንዝክረላ ክብርቲ ዕለት እያ። በዛ ረዛን ዕለት ኣብ ትሕቲ ኩሉ ዓይነት መሰናኽላት ኮይና ብኸምዚ ዓይነት ኣወዳድባ ክንዝክሮም ኩሉ ኤርትራዊ ንዘርኣዮ ድልውነትን ተወፋይነትን ብስም ኮሚቴ ማሕበር ኤርትራውያን ሊድስ ምስጋናና ነቕርብ። ዝኸበርኩምን ዝኸበርክንን፣ ንሕና ከም ሕብረተሰብ ኤርትራ ኣብ ስደት ምህላውና ዝኽሪ 20 ሰነ ዝያዳ ሓላፍነትን ስራሕን ከም ተሰክመና ተረዲእና፣ ብሓድሕዳዊ ምክብባርን ብሓድነትን ባህልናን ቋንቋታትናን ክንዕቅብ፣ ከምኡ እውን ኣበርክቶ ኣብ ሃገራዊ ጉዳይ ብምትኳር ክንሰርሕ ንላቦ። ብምቕጻል፣ 20 ሰነ ወይ ዝኽረ ሰማእታት ክንብል ከለና፣ ዕላማ ሰማእታትና እንታይ እዩ ነይሩ ዝብል ሕቶ ክቕልቀለና ግድን እዩ። ሕድሪ ሰማእታት ንምትግባር ከ እንታይን ብኸመይን ዝብሉ እውን ይውሰኹኻ እዮም። ህዝቢ ኤርትራ ሚዛን ኣልቦ መስዋእቲ ክኸፍል እንከሎ፣ ንሰላምን ፍትሕን ሓድነትን ዜጋታት፣ ንዕቤትን ምዕባለን ሃገር ኤርትራን ክሳብ ዝኾነ፣ ንሕና እውን ዋላ እኳ ብግዝያዊ ኩነታት ኣብ ርሑቕ ስደት ንሃሉ እምበር፣ እቲ ኩሉ ሕድርን ለበዋን ሰማእታትና ግን ኣብ ዝኸድና ኸድና ዘጋጠመ ኣጋጢሙና ዝርሳዕን ዘደቅስን ከም ዘይኮነ፣ ሕድሮምን ትምኒቶምን ንምፍጻም መብጽዓና ብቐጻሊ ዝሕደስ እዩ። ኣብ መወዳእታ፣ ከምቲ ኣቐጺለ ዝበልክዎ፣ ከምቲ ኣቐዲመ ዝበልክዎ፣ ንሕና እውን ከም ኮሚቴ ማሕበረኮም ኤርትራውያን ነበርቲ ሊድስ ዓባይ ብሪጣንያ ንህልውን መጻእን መደባትና ብሓድነትን ምክብባርን ኢድ ንኢድ ተተሓሒዝና ንሕድሪ ሰማእታትና ብግብሪ ክንሰርሕ ይላቦ። ነቶም ነዚ መደብ እዚ ንምዕራግ ዘይሕለል ጻዕሪ ዘካየዱ ውልቀ ሰባትን ትካላትን ልዑል ምስጋና ይብጻሓዮም እናበልኩ ቃልና ንዓጹ። ክብርን ሞጎስን ዘለኣለማዊ ዝኽርን ንስውኣትና። የቐንየለይ። ካብዚ ብምቕጻል ነዚ መዓልቲ እዚ ንምዕራግ ዝተሰርሑ ብዙሕ ስነ ጥበባዊ ስርሓት ኣለውና። በብተራ ናብ መድረኽ ክቐርቡ እዮም። መጀመርያ ዝቐርበልና መደብ ግጥሚ ብሓውና ዓወት ክትከውን እያ። ዓወት ናብ መድረኽ። ሰላም ከመይ ውዕልኩም? ብኣኻስ ኩሩዕ እየ። ጅግና ጀጋኑ እንዲኻ፣ ንራህዋ ኩሉ ህይወትካ ዝወፈኻ፣ ኣትኪልካ ትቃለስ፣ ኩሩዕ እየ ብኣኻ። ጅግና በዓል ሕድሪ፣ ሕድርጋስ ትጽውዓላ፣ ስኢና ግን ግብሪ። ሓርነት ህዝብኻ፣ ሓርነት ውሉድካ ቀዲሙ፣ ዝተረከቦ ሕድሪ ጠሊሙ፣ ሕድሪ እናበለ ብጻይካ ጸሚሙ። ኣንታ ውፉይ ግፍዒ ዘይጻወር፣ መስዋእትኻ ጎስዩስ ኢሉ ኣይከሰርናን። ሳላ እታ ምድሪ ግን እንታይ ኣሎ ዝሕባእ? ንሳ ተዘይትህሉስ ምበለካ ከዳዕ። እወ ንሱ ንሶም እቶም ሰበ ስልጣን ነታ ዓደይ ኮይኖም ማንበር ኣትማን። ሕድርኻ ዘረብኦም ሕድሪ ሰይጣን ግብሮም። ትሕድርኻ ግን እወ ትሕድርኻ ባዕለይ ኣለኽዎ እናበሉ ካብ ዘይተግበርዎ። ብርሃን ዓደይ ተላዕካያ ኣጸልሚቶም ደፊኖም ጸሓያ። ስቕ ተበሉስ ስቕ ኢለ ዶ ይርእያ? ኣነ እውን ከማኻ ብመትከል ክወፍር፣ ካብ ቀለብ ኮይነ መርዛማት ዘገብል ኣለኹ ይቃለስ ንግብሪ ሕድርኻ፣ ቃድራ ካብ ትተርፍ ጠሊላ ብደምካ። እወ፣ እወ፣ እብታ ብዕጽምትኻ ዝተሓጽርካያ መሬተይ፣ ባርኖስ ኮይኑዋ ኣሎ ኣጽናቲ ዘራእታይ። እወ ኣሎ ከም ቀደሙ ኣዳህሊሉ ወቅዕ፣ ከየብቅዐ ንሱ መከራይ ኣበይ ከብቅዕ። ክንደይ እሞ ክብለካ፣ ክንደይ ዘይገበረ፣ ዝገደደ ስማዕ የርምም ዳሓደረ። ቅብጸት ጅግንነትካ ፍርሒ ኣብቂሉሉ፣ ነቲ ሬሳኻ ትትንፋስ ዘይብሉ፣ ሓመድ ከየለብስ ነህ ኸልኪሉ። ከም ዘለኻ ግዲ ፈሊጡ፣ ምስ ኣስከሬንካ ኣሎ ተፋጢጡ። ኣንታ ሽደን ኣበይ ምህላውካ ይፈልጥ ዶ ዓዋን? ኣብ ኩሉ እንከለኻ ኣብ ስጋ ታሪኽካ ታሪኽ ዝስንዕ ኣሎ ታሪኽ እንከለኻ። Thank you. ኣታ እዚ ቆልዓ እምበር ደንጊዩ። ዋይ ደባስ ወደይ መጺኻ ዶ? ኣቦኻ ደንጊዮም ደኣ ደሃዮም ደይትገብር። ንግሆ ምስ ወጹ እምበር ኣይተመልሱን። እዋእ፣ ኣንቲ እቲ ኣኼባ ኢሉ ምስ ከደ ድዩ? ክሳብ ሕጂ ኣይተመልሰን? ምዃን ናይዚኦም ኣኼባ ኣበይ ይውዳእ? ደሃዩ ክገብር በሊ። ኣሎ። ክፈላ። ዋእ! እዛ እዩ። እዛ ሬድዮ እዚኣ ኣይትስምዑ። ከመይ መስምዒ እዝኖም ልኹኽ ትበል። ዋእ! ኣቦ፣ መጺኻ ዲኻ? ወደይ፣ ኢልካ። እዋ፣ ዝክረኒ። መዓልኪ ምዕራፍ። መስጎና ውዒልኪ። ከመይ ውዒልኩም? ደሓን ዶ ውዒልኩም? መስጎኖ፣ መስጎኖ መዓልቲ ህለውኪ ዘረብኦም ኣይውዳእ፣ ገለ ይውዳእ፣ ሃለውለውለውለውለው። ዋእ! ወይ እቶም ሰባት። ንዓ ቶማስ ወደይ ማይ ኣሕጽቦም ምሳሕ ክንበልዕ። እወ ዝወደይ። ብሩኽ ኩን ዝወደይ። ብሩኽ ኩን ዝወደይ። ባርኾ በልኹም በልዕ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዋይ፣ ኣቱም ሰብኣይ፣ ደኺምኩም ኢኹም መስለኒ ሎምሲ። ጸሎት ከይወዳእኩም ስና ባርኾት። ከመይ ጌርካ ምስዚኦም ጸሎት? ጸሎት ክትውዳእ ኣይትኽእል፣ ጸሎት ክትጅምር ኣይትኽእል። ኣይ፣ ልብና ኣብ ሕቖና ስቕ ኢሎማ፣ ኣበይ የኽሊበሉ? እግዚኣብሔር እውን ኣይሕዘልናን እዩ፣ ጽብሕልና ግዳ። ኣላይ በሉ፣ ካብ በልኩምሲ። ኣንቲ ምዕራፍ ረሲዕኽዮ። ጨው ዘይብሉ። ዓሳ እኳ በዚ ቀምጥ ኣቕምጥ ምበልክ ጨው ጨው። ኣሃ። ሎም እንዲዮም ዝብሉና ንሃ ከበዝግዝ። ጨው እታ ደምኩም ከይትበዝሓኩም እንደ ፈሪሐያ። ዓሳ ደልኩም፣ ዓሳ ደኣ ኣበይ ምግፋፍ ከርክብሉ? ደቃትና ዶ ክገፉ ይውዕሉ የለዉ? ገፉ፣ ሳሳ። ሄሎ መራ ዓርከይ። ኬፍ? እ? ግፋ? ኣታ እንታይ ትብል? ውይ፣ ኣታ ምንባር እምበር ከሊኦምና። በቃ በል መጻኹ፣ መጻኹ ገዛ ነጊረ ንድረር ኣለና። ካን ካን ዝበሃል ኢኹም ትገብርዎ ዘለኹም ሎሚ። ማኣዲ ገዲፍካ ኣይክየድ ነውሪ እንድዩ። ዋእ። ኣይትመርዕ ዓርከይ እንዲ ደዊሉለይ ጸኒሑ፣ ሎማዓንቲ ምሸት ግፋ ኣሎ፣ ቀልጢፍካ ውጻእ ክብለኒ ጸኒሑ። ግፋ? እንታይ ግፍኡ? ሕጂ ኸኣ ንዓኻ ግፋ? ዋይ ወደይ፣ ዋይ ወደይ፣ ዋይ ወደይ፣ ኣታ ናበይ ኢና ንኸዶ? በል ነዚ ሓወቦኻ ደውለሉ እሞ፣ ገለ ነገር ግበር፣ ዓዶም ገዲፍካሎም ውጻእ። እዚኦም ኮፍ ኣየብሉኻን እዮም፣ ከምኡ ካብ ጀመሩ። ዓዶም ገዲፍካሎም። ዓዲ ናይ መን ድዩ? ሰለስተ ደቀይ ዝተሰውኡላ ዓዲ፣ ዓደይን ዓዱን እምበር፣ ዓድኽን እምበር፣ ዓዶም ድዩ? ምዕራፍ እንታይ ማለትኪ? ገዲፍካሎም ኪድ? ኣይዘረባን። እሞ ካብ ወረደናኸ? ዓዲ ስውኣት ደኣ መዓስ ድዩ ሕድሪ ስውኣት ተጠለመ? ሕድሪ ስውኣት ተዝጥለም ደኣ ከምቲ ስውኣት ራእይ ዝረኣይዎ ብሰላም ዘይንነብር፣ ብሰላም ዘይመሃሩ ደቀትና፣ ቤት ትምህርቲ ዓጽዮም፣ መውዓሊ ስኢኖም፣ ፈቐድኡ ከርተት ክብሉ ዶ ይውዕሉ የለውን? እንታይ ዘረባ ኢኹም ትዛረቡ? ዝግበሮ ዶ? ጽቡቕ። ዝግበሮ ደኣ ጎበዝ እንዲ ዝቆልዓ። ስራሕ ጎበዝ ዝሰርሕ። ኣያታቱ እኮ ዓዲ ገዲፎም ኣይኮኑን ሃዲሞም። ንስለ ዓዶምን ንስለ መሬቶምን እዮም ኣብ መሬት ዓዶም ተቓሊሶም ግቡኦም ፈጺሞም ሓሊፎም። ንሱ ኸኣ ንዝዕምጾን ንዘሸግሮን ኣብ ገዝኡ መጺኡ ምድቃስ ዝኸልኦን ዝግበር ገብር። ሕድሪ ስውኣት እሞ ሕድሮም ተጠሊሙ እዩ። ሕጂ ኸኣ ነዚ ሓደ ዝተረፈ ወድና ከተቃበጽዎ ደኣ ደሊኹም። ናብቲ ሓወቦኡ ከይዱ ብዝወጸ ዓዲ ከይዕቆበልና እሞ ምርኩስ ከይኮነና፣ ዓይኒ ከይኮነና፣ ዓይንና ክትደፍንዋ። ኣርባዕተ ሰዊእና፣ ሕጂ እዚ ሓሙሻይ ተወሰድዎ ክተርፍ ማለትኩም ድዩ? እንታይ ማለትኩም ኢኹ? ያ፣ ሕሰብሉ ደኣ። ምዕራፍ ስደት መፍትሒ ኣይኮነን። ዓድኻ እዩ ዓደይ። ስለዚ ንስደትስ ኣይትበልዮ። እታ ቆልዓ ኣንታ እንታይ ጽቡቕ ትገብሮ ደኣ ይብለካ ኣለኹ። ጎበዝ ኢኻ ስራሕ፣ ጎበዝ ስራሕ። ጎበዝካ ዓዲ ገዲፉ ይከይድኒ። ኣብ ዓድኻ ኢኻ ክብረትካ። ፈቖዶ ሰሃራን ፈቖዶ ባሕርን ክጠፍኡ ንሰማዕ ኣለና እምበር፣ ዓዲ ስደት ከይዶም ክዕቆቡ ክሳብ ክንደይ እዮም? ክሳብ መኣስ ኢኻ ስደት፣ ንስደት ገጽካ? ንስኻን ከማኻ ዝበሉ መሳቱኻን ጌርካ እቲ ዝደልይዎ ለውጢ ምጽዎ። ዘይኮይኑ ንስደት ዝብል መንፈስ ግን ኣይብርሃንን እዩ። እወ፣ ሓቅኻ ኣቦ። እሱ እዩ እቲ ካብዛ ዓለት እዚኣ ከኣኒ፣ ካብዛ ድሕሪ ደጊም እዛ ዓለት እዚኣ ካልእ ኩነኒ። ካብዛ ዓለት እዚኣ ንጌጋይን ሽግረይን ከኣ ፊት ንፊት ምስ ብጾተይ ገጢመ፣ ምስ ብጾተይ ሓቢረ ገጥመ እየ። ካብዛ ዕለት እዚኣ ዝተጠልመ ሕድሪ ኣሕዋተይ ዘተግብረሉ ደኣ እምበር፣ ፈቖዶ ስደትን ከርተትን ዝብለሉ ኣይኮነን። መታን ጉዕዞይ ክሰልጠኒ መርቐኒ ኣቦ፣ መርቑኒ ስድራይ። ሃብሮም ዝወደይ፣ ንሱ እየ ዝብል ዘለኹ። ኣስራያታትካ ገጥ በል። እሾኽ ኣይውጋእኻ፣ ብርክኻ ኣጽናዕ። ናጽነትኩምን ሓርነትኩምን ድማ ዘይከምቶም ቀዳሞት ብብዝሒ መስዋእቲ ይርከብዋ። ርቕዮ ምዕራፍ። ወደይ፣ ብሩኽ ኩን። ሓሳበይ ካብ ቀይሩ ንቦኻ፣ ኣቦኻ ጸሎተኛ እዩ እሞ ጸሎቶም ከኣ ይስማዕ እዩ። እዛ መሬት ንዓኻትኩም ትበል፣ ወፊርኩም እተዉ። ኣምላኽ እዞም ጀጋኑ፣ እዞም ጀጋኑ፣ ዘይሕለል ወኒ መሰላቱ፣ ኣብ ኩልደት ማይ ኣካል ዝገጠሙ፣ ኣብ ገበሉ ሱራ ዝገጠሙ፣ ኣብ ናኹራ ብማሕዩር ዝሃተሙ፣ ንቦታት ጓና ክሰርዓሉ፣ ንነቶም ውርስ ኣኽበሉ። ታሪኾም ክነብር ተዘኪሩ። ጎበዛየ፣ ጎበዛይ፣ ጎበዛየ፣ ኣንታ ጎበዝ ወዲ፣ ዓርገት ኢኻ ሓያል መሰበቲ፣ ተመስሓዊ ለብራቢ መለዲ፣ በሊሕ ኢኻ ቀላል ጀላዲ፣ በዓል ቤት ባዕልኻ ወዲ ዓዲ፣ ቅኑዕ ርገጽ ናይ ባቡር መንገዲ፣ ኣይብሩኻን ኣንታ ወዲ ወዲ፣ ጎበዛይ። ናርዕቶም ናይ ኣቦ ጓል ድምዲ። ጎበዛይ። እንዳቦኻ ሳይ ቤት እንዶ፣ ሰንሰለት ኣኽራናት ኣይቐርድ እንዶ፣ ኣብ ሰጣሕ ጎላጉል ዘይትዕንድር፣ ኣብ ዓሚቕ ጉንድሮ ዘይትምንድር፣ ስለምንታይ ኣታ ትብል ሽውር፣ ማይ ከብድኻ ሓቒፍካ ትሓድር፣ ኣብ ጎኒ የሕዋትካ ዘይትወፍር። ምርጫ ኣቦታትካ ዘይተመስክር። ጎበዛየ፣ ጎበዛይ፣ የሕዋትካ ዘይብሉ ተሰማማን፣ ኣደራሽ ኣስፋሕቲ ኣይገዛኻን፣ ቅሳነት ዘይብሉ ኣይናብራኻን፣ ኣሜን ንደርጋውያን ኣይግርማኻን፣ ክትብል ዝፈልጡ ኣይከማኻን፣ እሳተ ጎመራ ተናዳዲ፣ ጸላኢ ሓራድ ጎማሊ፣ ጎበዛይ። ኣብ ገዛእቲ የለን ቅኑዕ ፍርዲ። ጎበዛይ። ጎበዛየ፣ ጎበዛይ፣ ጎበዛይ፣ ጎበዛይ። أحيي كل الأخوة الحضور، وأنا لست بشاعر، لست بشاعر، ولكني في الحقيقة أحب الشعر وأتذوقه. وهذه القصيدة للشاعر والصديق، الصديق جدا في الحقيقة، الأخ عبد الوهاب حامد من أستراليا، له التحية، والتحية عبره لكل أهلنا في أستراليا. هذه القصيدة كتبت إبان الحراك الشعبي والثورة أو الانتفاضة في أسمرة للشهيد البطل موسى محمد نور. تقول القصيدة: ارفع هاماتك يا شعبي، ارفع هاماتك يا شعبي، وامشي الهوين بين الأمم. ارفع هاماتك يا شعبي، وامشي الهوين بين الأمم، ودع تباريح أحزانك والأسى، واسمو بجرحك في ربى الأوطان القمم. ارفع هاماتك يا شعبي، امشي الهوين بين الأمم، ودع تباريح أحزانك والأسى، واسمو بجرحك في ربى الأوطان القمم. هذه عصا يمينك يا موسى، هذه عصا يمينك يا موسى، فاضرب عدو الشعب وانتقم. هذه عصا يمينك يا موسى، فاضرب عدو الشعب وانتقم. لله دره حين يجهر بالقول لا خوف ولا وجل. لله دره حين يجهر بالقول لا خوف ولا وجل. لله در ذاك الباسل الهرم، زلزلت عرش الطاغوت منتصرا للعز والأوطان الشمم. لله دره حين يجهر بالقول لا خوف ولا وجل. لله در ذاك الباسل الهرم، زلزلت عرش الطاغوت منتصرا للعز والأوطان الشمم. أيقظت شعبك من سبات كالح، حركت فيه نخوة المعتصم. أيقظت شعبك من سبات كالح، حركت فيه نخوة المعتصم. من أي حصن بعثت فينا أيها الرجل؟ من أي حصن بعثت فينا أيها الرجل؟ وقد طوى حصن سيرتنا ذا الذل والسقم. تسعون ونيفا، تسعون ونيفا منك قد أدبرت، أفنيتها في الكدح والنضال والقلم. واليوم تصدح منافحا بالحق، واليوم تصدح منافحا بالحق في وجه من لا عهد له ولا ذمم. أيا موسى، أيا موسى، تلك سجية فيك نعلمها. أيا موسى، أيا موسى، تلك سجية فيك نعلمها، لا زيف ولا اجتراح من العدم. ما راعه بطش ولا جرح ولا ألم. رويدك أسمرا، رويدك أسمرا، رويدك أسمرا، فكلنا للضياء فدا، وكلنا يهفو لكسر ذاك الصنم. ويا أسمر الشماء هبي واستعدي، ويا أسمر الشماء هبي واستعدي للقاء فيك نجلو به الأحزان والبؤس والسأم. رويدك أسمر فكلنا للضياء فدا وكلنا يهفو لكسر ذاك الصنم. ويا أسمر الشماء هبي واستعدي للقاء فيك نجلو به الأحزان والبؤس والسأم. نهش بها الذئب ونثنيه عن الإمم. تصدع بالقول لا تجزع لنازلة وتسمع من أصابه البكم والصمم. شكرا جزيلا. ሰላማት ክቡራት ኣሓትን ኣሕዋትን ኣያታተይን ኣዴታተይን፣ እንኳዕ ናብዚ ክቡር ዓቢ በዓል 20 ሰነ ኣብቅዓና። ከይትርስዓኒ ትብል ግጥሚ ከቕርብ እየ። ከይትርስዓኒ። ደም እናፈሰስና ረሃጽ ከነድምቕ፣ ጥሜት ተተርኢስና ብጽጋብ ክንስሕቕ፣ ጎረሮ ነቒጹ ከም ርዊ ክንነፍጽ፣ ንሓሽከት ጸላኢ ብሓቦ ክንጉዕጽጽ፣ ትዝክረና ዶ? ኣብቲ ገያጽ ጎቦ ራህዋ ዘይርከቦ፣ ክድይቦ ከቢድ ኣንኳይ ንኽትነብሮ፣ ኣብቲ ኩርኳሕ እምባ ምስ ተሃሰሰ ጋባ፣ ዓጽምን ስጋን ምስ ተላጋገባ፣ ጥሜትን ጽምኣትን እናተቐዳደማ፣ ንጥፍኣትና ኣድማ እናቐደማ፣ ወይ ከፍልኽ ካብ ቅኑዕ ዕላማ፣ ትዝክረና ዶ? ኣብቲ እምባ ደንደን ምስ ግንባር ገምሃሎ፣ ታባ ተኣማመን ፋርኔሎ፣ ደም ማንጁስ፣ ደምታ ዋዕሮ ዋጋ ዝተኸፍሎ ዝነበርካ ኣብኡ ትዝክረና ዶ? ኣብቲ ሂምሂምታ ክንዮ ምሳእ ሰማይ፣ እምባታት ክንዘልል ከነግድዕ ብጻይ፣ ኢድ ተሃሪማ ኣፍ ልቢ ኣሎ ደሓን፣ እግሪ ተደጊማ ጃሕጃሕ ክብል ትደም፣ ጌና ምስ ሓቦና ጸላኢ ክንሃጅም፣ ናብ ስፍራ መስዋእቲ እንክንቀዳደም፣ ምስ መስዋእቲ ክንኣስር ቃል ኪዳን ትዝክረና ዶ? ትዝክራ ዶ ኣዴና ኣደ ውሉድ ሓደ፣ ሓደ ብሓዲኡ ንሃገር ዝሃበት? ትዝክሮ ዶ ኣቦና ኣቦ ኣርባዕተ፣ ሕሉፉ ንጹፉ ኣሕሊፉ ዝሃበ፣ ፍረ ብርኩ ነጊፉ በይኑ ዝተረፈ፣ ጸሓይ ከይዓረበት ኣብራኹ ዝተዓጽፈ? ትዝክርዎም ዶ? ትዝክርዎ ዶ ውሉደይ፣ እቲ ሓደ ከም ሓሙስ ዝተፈጥረ ስመይ ንኸይሃስስ፣ ኣብ ሽግር ዝመጸ ታሪኸይ ክወርስ፣ ወይሲ ቃልኩም ዓጺፍኩም ኣብ ሓሸውየ ትነብሩ፣ ንሕድረይ ረጊጽኩም ጅባኹም ተህጥሩ? ተኣልያ ዶ ኣለኻ ንበዓልቲ ቤተይ፣ ዝተሰከመቶ ሓላፍነት ናተይ፣ ላዕልን ታሕትን ትብል ከተዕቢ ደቀይ፣ ገንጽሎም እሞ ልባ፣ ኣብ ውሽጢ ኣሎ ስመይ፣ ረኣዮም ንደቀይ፣ ደሞም እዩ እቲ ደመይ፣ ተመልከቶ ገጾም፣ ኣብኡ ኣለካ ምስለይ። ትዝክሮ ዶ ኣብ ቅድመይ ዝወደስካኒ፣ ከምዚ እናበልካ ታሪኽ ክጸውየኒ? ታሪኽካ ተኣምር እዩ ንዓለም ገረሞ፣ በየናይ ጀሚረ በየን ክዛዝሞ? ኣርሓ ናቕፋ ጅግና ናይ ሃዘሞ፣ ኣርካን ኣፍዓበት ኣንበሳ ናይ ናደው፣ ተኣምር ድራሩ ኣብ ስርሒት ፈንቅል። ግዜ ተዝረክብ ታሪኽካ ክትንትን፣ ኣጻብዕ ዝህዝቢ ብርዒ ተዝኸውን፣ ውቅያኖስ ዝዓለም ተዝኸውን ቀለም፣ ታሪኽካ ተንቲነ ከመይ ኢለ ክድምድም ክትብለንስ ትዝክሮ ዶ? በል ከይትርስዓኒ። ሕድረይ ሕድሪ ህዝበይ፣ ሕድረይ ሕድሪ ስድራይ፣ ሕድረይ ሕድሪ ደቀይ፣ ሕድረይ ሕድሪ ባንዴራይ፣ ሕድረይ ሕድሪ ሃገረይ፣ ሕድረይ ሕድሪ ዘንገይ እዩ። ዝኽርኻ ከይከውን ዝተሓጽረ ብሽምዓ፣ ከይትርስዓኒ ዝኣተኻዮ መጽብዓ። ዘለኣለማዊ ዝኽሪ ንስውኣትና። Thank you. ናይ ብሓቂ መደብና ጽቡቕ እዩ ዝኸይድ ዘሎ። ተሳታፍነት ናይ ህዝቢ ኣብ መጀመርያ ግዜና ከምዚ ክንርኢ ከለና ናይ ብሓቂ ዘሐጉስ እዩ። ካብዚ ንላዕሊ ዓብዩ በሊጹ ንክቐርብ ናይ ኩልና ተስፋ እዩ። ብምቕጻል ግጥሚ ዘቕርበልና ሓውና ፍጹም ፋጨ ናብ መድረኽ ንዕድም። ከመይ ውዒልኩም? ኣነ ንእሽተይ በታ ንእሽተይ ዓቕመይ እየ ተኣሽም ክብል። ቃል ሰማእቲ። ጨላሕላሕታ ስቓይ እንዳጭላሕለሐ፣ ሴፍ ጥፍኣት ሩሕ እንዳኸለሐ፣ ህፃን ተቐቢፁ እንዳጠፍአ፣ ባሕሪ ኣዳም እንዳተፍአ፣ ተራኢኩም ውራ ውራ፣ ተማቒልኩማ ደታ ኤርትራ። እቲ ትማሊ ሳዕሪ ሳጽየ፣ ምስ ሞት ገጢመ ጨው ፈርየ፣ ስማ ዝጸሓፍኩ ኣብ ብራና፣ ንዓለም ዝለወጥኩ ቃና። መን ቀለጾ ውራ ውራ፣ ተማቒልኩማ ደታ ኤርትራ። ከስዐ መቕለይ ብጭልቅዑ፣ ዓይነደይ ብንብዑ፣ ዓመት መጸ ቅሰነለይ፣ ሽምዓ ወሊዕኩም መቓብረይ። መዓስ ዓስቢ ኣይኮነን ሽምዓ፣ ቃል ኣይኮነን መብጽዓ፣ ምብጻሕ ኣይኮነን ምዕራፍ፣ ታሪኽ እዩ፣ ታሪኽ እዩ ዝጸሓፍ። ተዘይኮይኑ፣ ሞት ኣይከብደንን ተዘይኮይኑ፣ ከምቲ ትማሊ ካብ ኣፍ ገበል ሩሐይ መጥየ፣ ዘንጊ ባንዴራ ዓጽመይ መዝሙራ ልሳነይ ቃንየ፣ ሕጂ እውን ከምቲ ንናጽነት፣ ንሓርነት፣ ሶሪ፣ ሕጂ እውን ከምቲ ንናጽነት፣ ንሓርነት ይቕተለኒ ዘይምሕር ሞት። እወ፣ ሕጂ እውን ንናጽነት፣ ንሓርነት ይቕተለኒ ዘይምሕር ሞት። ዝኽሪ ሰማእታት። Thank you. ይቕሬታ፣ ምናልባት ኣነ ነዚ መድረኽ ብሒተዮ ክኸውን ይኽእል እየ። ይቕሬታ ክሓትት ይደሊ። እዛ ሓጻር ዛንታ እዚኣ ኣብ 2012 ካልኣይቲ ዕውትቲ ናይ ኮሌጃት ኤርትራ ዝነበረት እያ። ኣብዚ ከቕርባ ከኣ ደስ ኢላትኒ ማለት እዩ። ድምቕቲ ወርሒ እያ ትብል ኣርእስታ። ኣቦይ ባህታ 3:30 ዝተቓረቡ ግሩምን ሕፉርን ሰብኣይ እዮም። ሕሰም ዝበልዖ ገጾም ዕጥርጣር በዚሕዎ፣ ነዊሕን ሰያብን ጭሕሞም ርኢኻ ርኢኻ እውን ግርማ ዝመልኦም ሰብኣይ ምዃኖም ምስኩር ለይዘድልዮ ኣይኮነን። ሰብ ክኣቱ ንሶም ናብ ጎደና ሓርነት ደርጎስ እናበሉ ይወፍሩ። ስድርኦምን መቕርቦምን ተዛሪቦም ረብሪቦም፣ ሕሉፍ ሓሊፍዎም፣ ደቂ ጎረቤት ደድሕሪኦም ንኽኸዱ በብተራ መዓልቲ ሒዞም፣ ንሶም እውን ምስ ምንዋሕ ግዜ ረብሪቦም ኣቋሪጾሞ። ዘስግኦም ዝነበረ ጉዳይ ኣብ ማእከል ጎደና ሓርነት መሓውሮም ንእርጋን ምቁጽጻር ብምስኣን ሰንከልከል እናበላ ናብ መኪና ከየእትውኦም እዩ። ከም ውጽኢቱ ኸኣ ካብ መኪና ምስክላ ዝወጽሉ መዓልታት ኣዲኡ ትቑጸሮ። ጸሊም ጫማ ምስ ጸሊም ስረን ጃኬትን፣ ኣብ ርእሶም ጸላም ቆብዕ፣ ጸላም በትርን ጭራን ኣብ ኢዶም ሒዞም ኣብ ጎደና ሓርነት ወርቂ ከም ዘጥፍኡ ደኒኖም ክደልዩ ዓመታት ኣሕሊፎም እዮም። ደልዮም ፍረ ምስ ሰኣኑ፣ ኣብ ጎደና ሓርነት በይኖም ምስ ተፋጠጡ፣ ጎደና ሲነማ ዳንቴ ተጎዝጊዞም ናብ ገዝኦም ብድምጺ ኣዕዋፍ ተሰንዮም ይኸዱ። ኣብ ጅቡኦም ዘለዋ ብናይ ኢዶም ጭብጥባጥ ክቀራረፋ ዝቐረባ ኣርባዕተ ጉርዲ ስእሊ ካብታ ጸላም ጃኬቶም ተፈልየን ኣይፈልጣን እየን። ኣቦይ ባህታ ሓደ ምሸት ከም ልማዶም ናብ ጎደና ሓርነት ብምውፋር ካብ መኪና ምስኪላ ምስ ኣምለጡ፣ ሓደ በዓል ታክሲ መኪንኡ ኣጸጊዑ ብኢዶም ወጢጡ ኣብ ኣስካላ ካቴድራል ኮፍ ከም ዝብሉ ገበሮም። ግርምኦም ግን ብቐሊሉ ዝፍኑ ብዘይምንባሩ፣ እቲ በዓል ታክሲ ንምንታይ ምሸት ምሸት ኣብ ጎደና ሓርነት ኮለል ከም ዝብሉ ክሓቶም ጀመረ። "ኣቦ፣ ኣብዚ ጎደና ዘጥፋእኩሞ ንብረት ኣሎ ድዩ?" ኢሉ ብትሑት ቃና ሓተቶም። ኣቦይ ባህታ ትቕብል ኣቢሎም፣ "እወ ዝወደይ፣ ገለ ተረኸብክወን እንዶ ግዳ ንዓዲ ኣልየኒ።" ምርኩሶም ተኺሎም ክትስኡ ፈተኑ። ታክሲስታ ኸኣ ዘረብኦም ብምስማዕ ደጊፉ ኣተስኦም እሞ ናብቲ ማእከል ጽርግያ ተኸቲልዎም ወረደ። ኣቦይ ባህታ ደቂቕ ነገር ከም ዘጥፍኡ ደኒኖም ምድላይ ጀመሩ። በዓል ታክሲ ብተምሳጥ ድሕሪ ምዕዛብ፣ "ኣቦ፣ እንታይ ድዩ ጠፊኡኩም?" ሓተቶም። "ዝወደይ፣ ኣርባዕተ ደቀይ ስለዛ ሃገር ሓድጊ ከይገደፉላ እዮም ሓሊፎም። እንተኾነ ግን ኣብተን ዝድቅስኩለን ሰዓታት እተን ድሙቓት ወርሒ ኣይረኸብካየንን እንዳበሉ ድቃስ ከሊኦምኒ። እተን ወርሒ ከኣ ብሕልሚ ርእየን እሞ ብርህ እንተበልኩ ኣይረኽበንን፣ ወይለቦኻ" ኢሎም ኣሰማሰሉ። "ኣቦ፣ እዚ ትርእይዎ ዘለኹም ድሙቕ መብራህቲ ጎደና ሓርነት ምስ ውሑስ ናጽነት፣ ምስ እዘን መመልክዒ ጎደና ሓርነት ዝኾና ውቁባት ቆናጆ ኣሕዋትና ተደሚሩ፣ እተን ዝብልኹም ዘለዉ ክልተ ወርሒ ንሳተን እየን።" ከደዓዕሶም ፈተነ። "ኣይፋሉን ዝወደይ፣ እተን ናይ ደቀይ ወርሒ ድምቀተን ክንዮ ድምቀት ጸሓይ እዩ። እዚ ትሪኦ ዘለኻ መብራህቲ ኣብ ትሕቲአን ጽላሎት እዩ፣ እንታይ ግድኻ?" ኢሎም ንዘረብኡ ሸለል ኣዚዞም ምድላዮም ቀጸሉ። "ኣቦ፣ እንታይ ደኣ ኸ ኩሉ ግዜ ጸሊም ተኸዲንኩም?" ብኣንክሮ ሓተቶ። "ትእዛዝ ደቀይ እዩ። ድሕሪ እቶም ክልተ ደቀይ ምስዋኦም፣ ካብ እግረይ ክሳብ ርእሰይ ጻዕዳ እየ ዝኽደን ነይረ ሃብሮመይ። እቶም ክልተ ምስ ተሰውኡ ኸኣ ድሕሪ ሳልሳይ ወራር ምዃኑ እዩ እዚ ትሪኦ ዘለኻ ክኽደን ኣዚዞምኒ።" ዘረባ ሰንድዮም ምድላዮም ቀጸሉ። "ኣቦ፣ ንሳቶም ከመይ ኢሎም ይእዝዙኹም? ንስለና ተሰዊኦም ሞይቶም ዶ ኣይኮኑን?" "ሞይቶም ዶ በልካ? ደቀይ ኣይሞቱን። ስግኦም እምበር መንፈሶም ክንዮ ልሳንካ እዩ ዝዛረብ፣ እንታይ ግድኻ?" ከም ቁጥዕ ኢሎም መለሱሉ። እቲ በዓል ታክሲ ዘረብኦም ኣደንጺዎ ስሒቡ ካብ ማእከል ጽርግያ ኣለዮም እሞ ናብ መኪንኡ ክሰቕሎም ሓሰበ። "ኪድ ደኣ ዝወደይ፣ ክሳብ መልእኽቲ ደቀይ ዝረክብ ብእግረይ እየ ዝፈቱ" ኢሎም ተፋነውዎ። ኣቦይ ባህታ ከም ኣመሎም ንጽባሒቱ ምሸት ናብ ጎደና ሓርነት ኣምርሑ። ኣብ ማእከል ጽርግያ ምርኩሶም እናተኸሉ ምድላይ ቀጸሉ። ብፍጥነት ትመጽእ ዝነበረት መኪና ዝተዓዘበት ሓርነት ሰዓረ ዝተባህለት ኣዝያ ምልክዕቲ ጎርዞ ብጉያ ኣብ ጃኬቶም ወጢጣ ካብቲ ማእከል ጽርግያ ከም ዝእለዩ ምስ ገበረቶም፣ ሳልሰይቲ እግሮም ዝኾነት ምርኩሶም ካብ ኢዶም ስለ ዝወደቐት፣ ንሶም እውን ኣብ መሬት ተሰጥሑ። "እውይ፣ እውይ፣ ኣነ ቅርስስቲ!" ሓርነት ብስንባደ ኣድመጸት። "ኣቦ ደሓን ዲኹም? ይቕሬታ፣ እታ መኪና ንኸይትሃርመኩም እየ ብሓይሊ ስሒበኩም።" ስንባደ ድንጋጽን ተሓዋወሳ። "ኣይሰንብድ እዛ ጓለይ፣ ናብራ ናብራ ቀደመ እዩ። ክወድቕን ክትስእን እየ ተፈጢረ። የግዳሲ ዝጠፍኣኒ ወርሒ እንዶ ግዳ ኣዳልይኒ" ኢሎም ብኽፉሎም ኣዒንቶም ኣጨምቲሎም ድልኦም ቀጸሉ። ሓርነት ብኣንክሮ ጠሚታ ኣብ ውሽጣ ቅድሚ ሕጂ ተሰሚዕዋ ዘይፈልጥ ስምዒት በቲ ናይቶም ኣቦ ግርማ ተሰስ በላ። "ኣቦ፣ እንታይ ድዩ ጠፊኡኩም? እቲ ዝጠፍኣኩምሞ ንገሩኒ፣ ባዕለይ ክገዝኣልኩም።" ሓርነት ዝሓተተቶ ሕቶ ከይተመለሰላ ዝሓተትዋ ንኽትገዝኣሎም ድልውቲ ኮነት። "እዛ ጓለይ ዋዕሮ፣ ብንዋይ ዘይግዛእ ንብረት እየ ዝደሊ ዘለኹ። እንታይ ግድኺ? እዞም ኣርባዕተ ደቀይ ኣብ ሕልመይ ዝሰደድወን ዘለዉ ክልተ ድሙቓት ወርሒ፣ ኣየናይ ገንዘብ ክህሉ ንዓኣን ዝገዝእ? ግዳ ኣዳልይኒ ብርኽቲ" ኢሎም ኣዒንቶም ከም እንደገና ኣጨምቲሎም ናብቲ ጎደና ለኣኽወን። ጸጋመይቲ ኢዶም ሓደ ነገር ጨቢጣ፣ የማነይቲ ኢዶም ከኣ ምርኩስ ንኽትስሕብ ተመጣጠረት። ሽዑ ሓርነት ምርኩስ ኣቐቢላ ብጸጋማይ ኢዶም ስሒባ ኣተንስኣቶም። ኣሻቡ ግን ንኽትኣምኖ ዘጸግም ነገር፣ ካብ ኢድ ኣቦይ ባህታ ሓንቲ ናብ እርጋን ዝተቐራረበት ናይ ሓደ ኣፍሮ መንእሰይ ጉርዲ ስእሊ ካብ ኢዶም ወደቐቶም። ነዛ ስእሊ ዝረኣያ ኣዒንቲ ሓርነት ክኣምና ኣይከኣላን። ስምዒታት ዘየስተብሃሉ ኣቦይ ባህታ፣ "እዛ ጓለይ፣ እዛ ስእሊ ናይዚ ጅግና ወደይ እስኪ ኣቐብልኒ። ሓድጉ ንኽደሊ እየ ኣብዚ ኮለል ዝብል ዘለኹ። ናይ ኩላቶም ካልኣይቲ ሓድጊ ኸኣ ብድሕሪኣ።" ምስ ኣድመጹ፣ ግብረ መልሲ ሓርነት ምስ ደንጉዮም ግን ፈጥፈጥ እናበሉ ነታ ስእሊ ከልዕልዋ ፈተኑ እሞ፣ ሓርነት ሰዓረ ቀዲማቶም ድሕሪ ምልዓል፣ ምስቲ ኣብ ቦርስኣ ዘሎ ናይ ስዉእ ኣቦኣ ጉርዲ ስእሊ ካብ ብሞት ዝተፈለየታ ኣዲኣ ቅድሚ 6 ዓመት ዝተቐበለታ ኣረኣኣየተን። እታ ስእሊ ግን ተባዚሓ እምበር ሓንቲ ብምንባራ ኣረጋገጸት። ስድራኣን ስድራ ስዉእ ኣቦኣን ንኽትደሊ እትገብሮ ዝነበረት ፈተነ ኣብ ጎደና ሓርነት ብምርካቡ ደንጸዋ። "ኣቦ፣ እዚ ጎበዝ መን እዩ?" ንኸተረጋግጽ እምበር ወዶምን ኣቦኣን ምዃኑሲ ኣመስኪረያ። "እዛ ጓለይ፣ እዚ ሰዓረ ወደይ እዩ። ሓደ ካብቶም ነዛ መሬት ዝሓለፉ ጀጋኑ እዩ። ግዳ እታ ድምቕቲ ወርሒ ክሳብ ዘይረኸብኩሉ እዛ ስእሊ ከይትጠፍኣኒ ሃብኒ እዛ ጓለይ።" ምርኩሶም ቀጥቀጥ እንዳበሉ ጸጋመይቲ ኢዶም ሰደዱላ። ሓርነት ስድራኣ ብምርካባ ሓጎሳ ጥርዚ በጺሑ ብብኽያት ተነኽኒኻ ነቦይ ባህታ ኣትሪራ ሓቖፈቶም። "ኣቦይ፣ ኣነ ሓርነት ሰዓረ ባህታ እየ ዝበሃል። ክሳብ ሕጂ ስድራ ስዉእ ኣቦይ ኣብ ምድላይ ጸኒሐ።" ሕንቕንቕ እንዳበለት ንብዓታ ፈነወቶ። ኣቦይ ባህታ፣ "ኣማን ብኣማን ደቀይ ኣይሞቱን" ኢሎም ልቦም ጠሊምዎም ኣብ መሬት ተዘርግሑ። ኣውያት ሓርነት ክንዮ ድምጺ ሰዓት ካቴድራለ በርቲዑ ንጎደና ሓርነት ነቕነቐታ። ኣብቲ ጎደና ዝነበረ ህዝቢ ተቓላጢፎም ኣምቡላንስ ብምጽዋዕ ናብ ሆስፒታል ኦሮታ ወሰድዎም። ስድራ ኣቦይ ባህታ ተደዋዊሎም ናብቲ ሆስፒታል መጹ። ኣቦይ ባህታ ብዝተገበረሎም ሕክምናዊ ሓገዝ ቁሩብ ክዛረቡ ጀመሩ። ንደቂ ሓዉን ኣሕዋቱን ኣኻኺቡ፣ "እዞም ደቀይ፣ እዛ ቆልዓ ሓርነት ጓል ሰዓረ ወደይ እያ። ሓደራኹም፣ ኩሉ ንብረተይን ሃብተይን ንዓኣ የውርሳ ኣለኹ። ሓርነት ጓለይ ከኣ ኣነ እታ ሓንቲ ድምቕቲ ወርሒ ሓርነት ረኺበያ ኣለኹ እሞ፣ ንስኺ ከኣ እታ ካልኣይትን ዓባይን ብልጽትን ድምቕቲ ወርሒ ሓርነት ህዝብኺ ኣብዚ ጎደና ሓርነት ክትረኽብያ ሓላፍነተይ ኣረኪበኪ ኣለኹ።" ብዝተቖራረጸ ድምጺ እንዳድመጹ ትንፋሶም ኣልፋን ኦሜጋን ሓለፈት። ተፈጸመ። ዓወት ንሓፋሽ። ብምቕጻል ቀጺሉ ዘቕርበልና ሓውና ተኽለብርሃን ሃብቱ ናብ መድረኽ። ተኽለብርሃን ሃብቱ ናብ መድረኽ። ሕራይ፣ ከመይ ውዒልኩም? ስመይ ተኽለብርሃን ሃብቱ ይበሃል። በጋጣሚ ትማሊ ካብ ስራሕ እያ፣ እዚ ሓሳብ ሓደ ሓውና እዩ ኣካፍል ኣቢሉኒ፣ እቲ ኣርእስቲ ማለት እዩ። እቲ ኣርእስቲ ድማ ኣነ ምስ ሰማዕኩዋ፣ ነቲ ኣርእስቲ ተጠቂመ ከኣ ንእሽቶ ጽሒፈ እሞ፣ ብዓቕሚ እየ ትማሊ ጀሚረ ሎሚ ንግሆ ዝፈጸምኩዋ እየ ማለት እዩ። ምስዞም ኣቐዲሞም ከንብቡ ዝጸንሑ ኣይተወዳድሩና፣ ግን ሞራልኩም ኣይፈለየኒ። ኣይትምሓሉ ብስሙ። ኣይትምሓሉ ብስሙ፣ ኣይጠፍኣናን ርዝነት ስሙ። ጅግና ንስሙ ኣይኮነን መስዋእቲ ፈጺሙ። ነጻ ኤርትራ ክወልድ እዩ ነይሩ ሕልሙ። ሓርነት ህዝቡ ከምጽእ ሓንጺጹ ተሊሙ፣ ግን ኣይኮነሉን ከም ድልየቱ፣ ትልሚ ሓሳቡ ተጠሊሙ። ኣይትምሓሉ ብስሙ። ንጹህ እቲ ጅግና ክስዋእ ኣብ መትከሉ፣ ጽሩይ ከም ማይ ንግሆ ኣበሳ ነይብሉ። ዘይተጸበኹሞ ዕላምኡ ክትጠልምሉ፣ ተላቢዩኩም እዩ ሓሊፉ ወለዱ ክትንከባኸብሉ። ወለዲ ጅግና ተባሂሎምስ ክብረት እኮ ነይረኸብሉ። ስዉእ ስዉእ እናበልኩም ስሙ መለመኒ ኣይትጠቀምሉ። ንስድራ ስዉኣት እናበልኩም ብስሙ ኣይትለምኑ። ክብረት እኳ ነይረኸበታ ክብርቲ ተኣሚኑ፣ ትልምቲ ጅግናስ ኣይተተግበረን ሃጢሙ በኒኑ። እቶም ወለዲ ተጸብዮም ሓደ ክረኽቡ ወራሲ፣ ክሃንጽ ዑናቦኡ ክሕድስ እቲ ናሕሲ። ኣይረኸቡን እቶም ወለዲ ንልቦም መረስረሲ። ሱቕ በል እናበልካስ፣ ሱቕ በል እናበለስ ዝኣስር እምበር ነይረኸቡ ደባሲ። ተጓየዩ ደኣ ዑናቦኡ ክጎብጡ የብሉን እናበሉ ወራሲ። ኣይትምሓሉ ብስሙ። ብስም ወዲ ስዉእ ኣይትለምኑ፣ ኣይትምልእዎ ማዕከንኩም። ወዲ ስዉእሲ ተጠሊሙ እዩ ብኣኹም። ተንኮል ኣሊምኩም ከተሳግጉ ደኣ ወሰንኩም። ኣሽንኳይ ጉንዖስ ንምውሓጡ ደኣ እስር ቤታት ኣብዛሕኩም። እወ፣ ትፈልጥዎ ኢኹም፣ እቲ ወዲ ስዉእ ከም ዘየደቅሰኩም። እወ፣ ብሓቂ እምበር እዩ ኢሳያስ ነቶም ጀጋኑ ጠሊሙኩም። ኣይትምሓሉ። እንቋዕ ኣይረኣኹሞ ድሌት እቲ ጠላም ከሓዲ። ሓቲቶም ወለዲ ክመሓደሩ ብባይቶ ሕጊ ናይ ዓዲ። ተሸኪሙ ደኣ ወሓጦም ኣብ ደልሃመት ጎዳጉዲ። ባይቶ ዓደቦ ከይትግበር ዕጭ ሓንፊፉ ሓንጊዱ። ዋም ከይትግበር ዓጺዎ መሓውራቱ ሰዲዱ። እንተ ዝትግበርሲ ምስ ተቐርፈደ መልሓስ ኢዱ። ገንሸል ተሰይምካ ምእንቲ ሃገር ህዝብኻ፣ ካብ ገዛኻ ወጺእካ ክምለስ ኢልካ ነይተመለስካ። እቲ መሶብ ብምልኡ ጥሜት ዝመረጽካ፣ እቲ መደብ ብንጽፉ ኩርኳሕ ይሕሸኒ ዝበልካ፣ ናይ ነዊሕ ብርሃን ክትርኢ ሕልሚ እዩ ነይሩ፣ ሕልሚ እዩ እምበር ነይሩካ። ኣይትምሓሉ ብስሙ። ሓላፍነት ኣለና ናይቲ ስዉእ እናበልኩም፣ ኣደናጊርኩሞ ነቲ ለዋህ ህዝቢ ሓቂ ኣምሲልኩም። ኢሳያስ ክሃንጽ ዑናቦኡ ኣብ ጎንደር ደምሲሱ ዑናኹም። ነዊሕ ሕልሚ ነይርዎ ከጥፍኣ ዓደቦኹም። እዚ ኩሉ ተንኮልሲ ከይፈለጥኩሞ ኣደናጊረኩም። ቅሰኑ ሰማእታትና ኣለና ንሕና ደቅኹም የሕዋትኩም። እወ፣ ቅሰኑ ሰማእታትና ኣለና ንሕና ደቅኹም የሕዋትኩም። ዘለኣለማዊ ዝኽሪ ንስዉኣት። የቐንየልና ሓውና ተኽለብርሃን ሃብቱ። الإخوة والأخوات، الحضور الكريم، السلام عليكم مجددا. أجدد الشكر لكل من ساهم بالدعم المادي والمعنوي ومن شارك معنا في هذا البرنامج لإنجاح هذه المناسبة، يعني يوم العزيز لنا لذكر شهدائنا الأبطال. ونشكر أخواتنا، لا أتذكر اسمهم، الذي قدموا لنا حمباشة لذيذة، وكل شكرا جزيلا. ነዚ ፕሮግራም ዕዉት ንምግባር ብገንዘቦምን ግዜኦምን ብሞራል ዝሓገዙና ውልቀ ሰባትን ሰብ ትካላትን ደጊምና ምስጋናና ነቕርብ። ነዚ ምቁር ሕምባሻ ዘቕረበልና ኣሕዋትና ድማ ብስም ኩላትና የመስግነን። ኢድ ይባርኽ ይብሉኽን ኣለዉ። ብሽም ኩሎም እየ ዝዛረበክን ዘለኹ። የቐንየልና። ተን ካልኦት ኣሕዋትና ኸዓ ከምዚ ናትክን መፅየን ኣብ ዝመፅእ ዘሎ ንሰን ቀንዲ ተዋሳእቲ ክኾና ተስፋ ገብር። ምናልባት ድጋሚ ከይከውን እምበሪ ኣብ ዘለናስ ኩልና ኣንስቲ ኣለዋና። ኣንስትና ሒዝና ተንመፅእ ንሰን እውን ግቡእን ዘበርክቶ ነይርወን። ስለዚ ኣብ ዝመፅእ ግዜ ከም ሕብረተሰብ ኩሉ ግዜ ሰብኣይን ሰበይትን ሓደ ኣካል እዮም። ሓደ ኣካል ክሳብ ዝኾኑ ከዓ ኣብ ኩሉ ብሓባር ክሳተፉ ከለዉ መቐረትን ዓወትን ኣለዎ። ስለዚ ገዲፍና ኢና ንምፃእ፣ ሓደራ ሕሰብሉ። ኣብዚኣ ኣላ ሓውና ግጥሚ ከስማዓኩም ይብል ኣሎ። ናብኡ ከሕልፋ። ንሓደ ካብ ስዉኣትና ከልዕሎ ንደላለ። ብሳጓ ገድሊ ብሳጓ ፍቕሪ ይጽዋዕ ነበረ። ንደላለ እንክዝከር ቆፎ እዩ ዝብርበር፣ ቆፎ ታሪኽ፣ ቆፎ ትማሊ፣ ቆፎ ምጽማም ዛንታ ገድሊ። ንደላለ ዝብል ሳጓ ሂቦሞ ንወዲ ሰዓረ ስለ ዝረኣይዎ ብሕሉፍ ብጻያዊ ፍቕሪ ክሰርሕ ክበራረ። ንደላለ ኣብታ ወርሒ ለይቲ፣ ኣብታ ህሞት ሕልፈት መስዋእቲ፣ ጋንትኡ ንህጁም ነቒላ፣ መስመር ተኹሲ ምስ ሓዘት ኢማና ነቒላ፣ ንደላለ እናጎየ ቅድሚ እታ ጋንታ ሓሊፉ ኣብቲ ቦታ ህምጅም ጀመረ ከንፈፉ። ነቲ ዝተተኽለ ነታጒ ቅድሚ ጋንትኡ ዝተብሂሉ ናብቲ ፈንጂ ዝነበሮ ሰፈር ኣተወ ብጉያ ዘሊሉ። ስጋ ኣይተረፎን ተበጃጂሉ ተዘጋጊሉ ንፈንጂ ተጓኒጽዎ ከም ተቓሉ። ንደላለ ንብጾቱ ተሰዊኡ ከም ሳጉ ምሂሩና ፍቕሪ ክቡር ከም ዝኾነ ዋግኡ። ሕጂ ኣብ ቤቱ እየ ዘለኹ። ኣብ ቤቱ፣ ኣብታ ዝተወልደላ ምስክር ወረቐት መስዋእቱ ኣብ ዝተጠቅዓላ። ረኣይዎ እሞ ዝስእል ንደላለ ምስ ራብዓይ ርእሱ እዩ ንሃገር ተበጅዩ። ሰለስተ ኣብ ገድሊ ናጽነት ከምጽኡ፣ ሓደ ኸኣ ዋርሳይ ኣብ ምክልኻል ተሰዊኡ። እዛ ስድራ ነዛ ሃገር ዓጽመን ጓዓል ኣመታ ሂባ፣ ናጽነት ንምምጽኣ ንምዕቃባ ዝነበራ ወኪፋ ነጊፋ ኣሕሉባ። እምበኣር እዛ ቤት ክብርቲኣ ከም ቤት ታቦት፣ ክብርቲኣ ከም ቤት ጸሎት፣ እንታይ ኣድልይዋ ዕጣን ከርቤ፣ መንፈስ ስዉኣት ኣለዋ ሓበን ዝደረበ። ስድራ ንደላለ ኣርባዕተ ሰባት እያ ስኢና። ክሰርሑ፣ ተማሂሮም ኣብ ዝብጻሕ ክበጽሑ ዝኽእሉ፣ ኣቦየ፣ ኣደ፣ ደቀ፣ ሓብተ ዝብሉ መላምል፣ ሓዳሮም፣ ዋጭ ዋጮም፣ ባጮም፣ ሰሓቖም ብመንፈሶም ተዓብሊሉ ትም ኢሉ ትም። እዛ ገዛ እቶም ወለዲ እውን ብዕድመ ስለ ዝገደፍዋ፣ ዋላ ሓደ የብላን፣ ግን ከኣ ኣለዉ፣ ኣለዋ። ስቕ እንተኾነ ተተባሕተት ብጽምዋ፣ መንፈስ ቅንዕና፣ መንፈስ ንሃገር ኩሉ ዝግብኦ ዝገበረ፣ ዘይደንን፣ ዘይሓፍር፣ ዘየስቆንቁን፣ ምሉኡን ስኹንን መንፈስ ሓበን ኣለዋ። ርዝነት ኣለዋ እዛ ገዛ፣ ክብሪ ዘለዎ ዋርዛ። ስእሊ እዞም ብጅዋት እሞ ረኣይዎ። እዞም ጽቡቓት መዛርዕ፣ እዞም ውፉያት መዛርዕ ሕጂ የለውን። ትንፋሶም ካብ ስግኦም ተፈልዩ ሃፊፉ። እዚ ቤት ስእሎም ሒዙ ጥራሕ ተሪፉ። ከመይሲ ስእልን ጽሑፍን ቅርጽን እዩ ዝተርፍ ንጥንቲ። ኣበይ ኣለዉ ስዉኣት ዋርሳይ ተጋደልቲ? ንዓኽን እየ፣ ንዓኽን እየ እትን ህልዋት ስድራ። ብዛዕባ ዝጎደላ ስድራታት ሕሰባ። ጽምዋ እንተዘይብልክን ኣቕልባ። ስእነት ተዘይገጠመክን ንዝስእና ስድራታት ዘክራ። ነታ ምእንቲ ሃገር ሰባ ዝሰኣነት ጎረቤትክን ኣፍቅራ። እቲ ንዓይ ዝብል ንዓይ ካብ ዘይበለ ናጽነት ከም ዝረኸበ የስተንትን። ፍቕሪ እንታይ ምዃኑ ይተንትን። ስዉእ ዝበለ ዕላማይ ተግብሩ፣ ስርሑ ተፋቐሩ፣ ብገንዘብ ብንዋይ ንዓይ ይጥዓመኒ ሃርጎምጎም፣ ብብልሽውና ኣይትሰዓሩ። ንሱ ዝበለ ኣብ ዘይደንበኹም ኣይትምከሩ፣ ኣይተዳኽሩ። ከመይ ንስኹም እውን ክትሓልፉ ኢኹም እሞ፣ ዘይሓልፍ ዝዝከር ታሪኽ ስርሑ፣ ኣይትመራስሑ እዩ ዝበለ። እዚ እዩ ቃል ስዉእ። ሓደራ ስዉእን ጅግናን ኣሎ ኣብ ዝባንና። ኣብ ነፍሲ ወከፍ ቤት ዘለዉ ስዉኣት ንርእዮም ይርእዩና። እንልእኮ ኢድ ናብ መኣዲ ድዩ ናብ ካልእ ንዝርግሖ? እንስንዝሮ ሓሳብ ንጽቡቕ ድዩ ንሕማቕ ነስፍሖ? ስዉኣት ይዕዘቡና። ኣታ እንታይ እዮም ዝገብሩ ዘለዉ? ይብሉና። መትከል ዓወት ንሓፋሽ፣ መትከል ሓደ ንኹን ተራሕሪሕና፣ ዘይንመትከልና መትከል መን ጠሊምና። ደንበና ብኽፍኣት ከይበሓት፣ መኣዝንና ከይስሓት፣ የስተብህሉ ኣለዉ ስዉኣት፣ የስተብህሉ ብድምጺ መንፈሶም ምሳና የዕልሉ። ሓደራ፣ ሓደራ ህልዋት ሓደራ፣ ኣይተስግሉ፣ ኣይትዝበሉ፣ ሪምኩም ኣይትንቀሉ ይብሉና። ምፍላይ ምጉዳል ካብ ኮነ፣ ስዉእ ጥራይ ኣይኮነን ዝጎድል፣ መሓውር ይጎድል፣ እግሪ፣ ኢድ፣ ዓይኒ ይጎድል። ሰብ ይለምስ ዓራት ይኸውን ቤቱ፣ ብስንካሌ ይሕለኽ ትግሃቱ። ጅግና ወዮ ቦምባ ደርብዩ ዘይርብርብ፣ ቀሚሩ ደሚሩ ሓሳባት ዘቕርብ፣ እቲ ዘይደክም ጎዩ ወዮ ዘይስልካዕ እዩ። ሕጂ ብዕድመ ጥዕና ይሓልፍ ኣሎ ጅግና። ኣእጋሩ ክሕንግዳ ኣብራኹ ክጽመዳ፣ ሕሉፍ ድኻም ሃልኪ ዘየቋርጽ ዘይንኪ፣ ስኩጆ ዝቓቕረ ስጋ ንሕልፈቱ የቀላጥፎ ኣሎ ብኣጋ። ጅግና ይሓልፍ ኣሎ እወ፣ ዘይሓልፍ ቅርሲ ደኲኑ ንኽብርታቱ ተኸናኸኑ። ዝጎድል እንተሎ ዝምልእ ክህሉ ኣለዎ። ንመሓውር ዝሰኣነ ምርኩስ፣ ንርእሱ ዝተሃርመ ዕጉስ፣ ንዓይኑ ዝሰኣነ ብርሃን እንኸውን፣ ንሕና ህልዋት፣ ንሕና ጥዑያት ኢና። ዕዳ ኣለና፣ ዕዳ ንእስነቶም ኣካላቶም ንዝሰኣኑ። ዕዳ ኣለና፣ ዕዳ ናይቶም ትንፋሶም ዝወፈዩ። ዕዳ ኣለና፣ ምእንቲ ሃገርን ህዝብን ርካቦም ስኢኖም ዝነደዩ። ዕዳ ኣለና፣ ዕዳ እታ ብደምን ስጋን ዝመጸት ናጽነት። ዕዳ እታ ብዋርሳይን ተጋዳላይን ዝተዓቀበት ሃገር። ክንከይድ ከለና ምስ ኩሎም ስዉኣትን ኣካለ ጎደሎን ንዛወር። ኣብ ሓሳቦም ንንበር፣ ኣብ ስቓዮም ንሕበር። ብዓይነ ሕልና ንዕኦም ንዘክር። ወዲ ሰዓረ ንሱ እዩ ዝበለ፣ ፍቕሪ ነመንጩ ንደላለ፣ ብደም ስዉኣት ኣይንፈላለ። ወዲ ሰዓረ ንመላላእ ንደላለ እዩ ዝበለ፣ ንመላላእ ንመላላእ፣ ዘለና ኣይንከላላእ፣ ንመላላእ። ዘበት ዘበት፣ እወ ዘበት ዘበት ንውድቀት ይፍተን ኸውን እምበር ከም ናይ ትማሊ ጥርጥርስ የብለይ ክዕወት ብዕሊ። እሞ ዘበት ዘበት ዘበት፣ እወ ዘበት ዘበት ንውድቀት ይፍተን ኸውን እምበር ከም ናይ ትማሊ ጥርጥርስ የብለይ ክዕወት ብዕሊ። እናተፈልጠ መንፈሰይ ጽንዓተይ፣ እናተፈልጠ ራእየይ ዕላማይ፣ ከመይ ደኣሉ እሞ ከመይ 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 ተስፋ ተገይሩሉ ንድኹም ወገን። ኣስምዕለይ እዝኒ የሕልፍ መልእኽተይ፣ ንስቕ ኢልካ ኣይኮነን ዝፈሰሰ ደመይ። እሞ ዘበት ዘበት ዘበት፣ እወ ዘበት ዘበት ንውድቀት ይፍተን ኸውን እምበር ከም ናይ ትማሊ ጥርጥርስ የብለይ ክዕወት ብዕሊ። እናተፈልጠ ኒሐይ መበቆለይ፣ እናተፈልጠ ነፍሲ ወከፍ ጻዕረይ፣ ከመይ ደኣሉ እሞ ከመይ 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 ተስፋ ተገይሩሉ ንድኹም ወገነይ። ንትምክሕቲ ኮነን ኣብ ባይታ ኣሎ ሓቂ፣ ምስክር ዘይሓትት ዘብረቕርቕ ከም ወርቂ። ስላላላላሉ። ስላላላላላ። ናትካ። ሕራይ፣ እዚ ፕሮግራም እንዳተወደአ ይመስለኒ። ስለዚ ገለ ገለ ናይ ምስጋና ቃላታት ኣለዎም ካብዞም ኣዋሃድቲ ሽማግለ። ኣነ እኳ ብዙሕ ተጸብየ ነይረ፣ ብዙሓት ጀጋኑ ብዙሕ ነገር ዝፈልጡ ኣብ ሊድስ ኣለዉ ጥራይ ብእዝኒ ንሰምዖም በጋጣሚ ዝረኣናዮም ሰባት ኣዚና ከኣ ኮሪዕና ምስ ረኣናዮም፣ ግን ወጺኦም ክዛረቡ ንግዜኡ ፍቓደኛታት ስለ ዘይኮኑ፣ ኣብቲ ዝተርፍ ታሪኽ ኤርትራ ዝኾነ ናይ ስነ ጽሑፍኩም ኩሉ ነገር ጓሕጒሕኩም ነዞም ብድሕሪት ዘለዉ ንኣሽቱ ኣሕዋትኩም ክተረክብዎም ብትሕትና ንሓትት። ሰሌ፣ መልእኽቲ ተለካ፣ መልእኽትኻ ተመሓላልፍ ትኽእል ኢኻ። እዚኣ ብናይ ኮሚኒቲ ዝተገበረት ፕሮግራም እያ ኢሎም ኣለዉ። I'm happy፣ ብጣዕሚ ሕጉስ እየ ኣነ። ቢኮዝ እዛ ኮሚኒቲ ናይ ሊድስ ትበሃል ንነዊሕ እዋን ዋላ እውን ድምጻ ሰሚዐ ኣይፈልጥን እየ ኣነ። ኣብ ነዊሕ ግዜ ንሓጂ ሰሚዕናያ። ሶ ብዝዓበየን ተዓጻጸፈን ነቲ ዘሎ ድልያት ኣጽቢብኩም ሓደ ነገር ነዞም ዝመጹ ቆልዑት ክትገብሩሎም ተስፋ ኣለኒ። ስለዚ ከቢድ ሓላፍነት ተሰኪምኩም ማለት እዩ። Anyway, thank you very much. ናብቲ ናትኩም መልእኽቲ እተው። ከምቲ ሓውና ይብሎ ዝጸንሐ ማለት፣ ኩላትና በቲ ናይ ኤርትራ ማለት ናይ ዝነኣሰ ዝዓበየ ኩላትና እዚኦም ኣብ ቅድሚና ዘለኹም ከምቲ ዝበሃል፣ ህዝቢ ናይ ኤርትራ ኩሉ ብዓይኒ መርፍእ ሓሊፉ ዝተረፈ ህዝቢ እዩ። ንምንታይ ዋላ ዳይ እንታይ ሽሙ ዘየበለ ንሕና ሎሚ ገዛ ትነድቕ ካብ ናይ ሃይለ ስላሴ ጀሚርካ ብናይ ደርጊ ኩሉ ማለት ብኣና ኣቢሉ በዓል ዖና፣ በዓል ሕርጊጎ፣ በዓል ዓዲ እብርሂም፣ በዓል ኣቑርደት ሰላም፣ ጠላም ሰንበት ትበሃል ነይራ። በዓል ሽዕብ፣ እዚ ኩሉ በዓል በስኩዲራ፣ እዚ ኢልካ ኣይውዳእን እዩ። ግን እቲ ክብሎ ዝደሊ ማለት ለበዋ ማለት ኣነ ሕጂ ወይ ከኣ ብዓረብ ማለት ተውስያት ይበሃል ማለት እዩ። ንዚ ኣብዚ ዘሎ ሰብ ሸምዓ ወሊዕካ ጥራይ ከይኮነ ንሕና ኩሉ ልብና ጥራይ ማለት እንታይ ሽሙ ክኸውን ኣለዉ። ከምዚ ኣሕዋትና ሕጂ እንጌራ ቆራሪሶም ይህቡና ዝነበሩ ብሓደ ቅድሚ ሕጂ ከማን ብኸምኡ ኢና ኣሕሊፍናዩ። ንዚ ኩሉ ከም ኤርትራውያን ነቲ ጠባይና ናይ ቅድሚ ሕጂ ዝነበረ ካብ ዓድና ወፂእና ክንርስዖ የብልና። ንሕና እንተ ተኸባቢርና፣ እንተ ተሓቃቂፍና፣ ልክዕ ነቲ ናይ ስውኣት እንታይ ሽሙ ኣኽቢርና ማለት፣ ንዑ ኣኽቢርና ማለት እዩ። ንሕና ኣብዚ ዓዲ ዘለናዮ እንተ ተሓቃቂፍና፣ እንተ መን ሓሚሙ፣ መን ጠሚሙ፣ መን መይቱ፣ መን ከኣ እንታይ ሽሙ እምበር ካልእ እኳ ዋላ ሓንቲ። ንሕና ጥራይ ከይኮና ነቶም ደቅና ኢና፣ ንሶም ከይጠፍኡና ኢና። እዚ ኮሚኒቲ ብሓደ ንኹን፣ ብሓደ እንታይ ሽሙ ነብል፣ ብሓደ ንስራሕ። ቋንቋ ናይ ዓድና ክነብሎም፣ ንዓረብ ድዩ ብትግርኛ፣ መምህራን ከኣ ኣብዚ ኩሉ ሰብ ከከም ዓቕሙ እንታይ ሽሙ ምገበረ ነይሩ። ግን ኣነ እዚኣ እንታይ ሽሙ ናተይ በቲ ከምቲ ቅድሚ ሕጂ ተብሎ ዝነበርኩም ሰሚዐ ቅድሚ እንታይ ሽሙ ኣይመጻእኩን፣ ግን ይእክል ገለ ዝበሃል ነይሩ ማለት እዩ። ማዕሌሽ ውፅእ ከይንብል እምበር፣ ነታ ይእክል ከኣ መጀመርያ ንሕና ንነፍስና ይእክል ክንብል ኣለና። ዳሕራይ ኣብ ካሊእ ክንበጽሕ። ንምንታይ ብትግረ ይበሃል፣ ኣወል ኖስካ ወሓር ጎርካ። ንነፍስኻ ዘይኮንካ ኬድካ ኣብ ዘይትኽእሎ ነገር ክተብል ኣይትኽእልን ኢኻ። ንሕና ኣብዚ እንታይ ሽመን ተቢልና ዳሕራይ መን ኣሎ፣ ንሕድሪ ናይ ስውኣት ኣኽቢርና ማለት እዩ። ጥንሕ ኢልና ከ ንድሕሪት ተመሊስና መን ኣሎ? መሰለን ደቂ ስውኣት እኮ መምክን ዓብዮም ከማን ይኾኑ፣ ምሳና ይህልዉ ይኾኑ። ኣብዚ ግን ገለ ኣለዉ፣ ዋላ ሓንቲ ዘይተረፈሎም። ሓንቲ ጎረቤትና ኣለ ሰበይቲ መምክን ትርእይዎ ትኾን ኣብታ ዩቱብ፣ ሰይቲ ህያቡ ትበሃል፣ ኣብ ገዛ ባንዳ ምሳና እያ። ኣርባዕተ ቆልዑት ነይርዎ፣ ኩሎም ተሰዊኦም። ሓደ ገበርሰናይ ከምዚ ገዛ ሽዱሽተ ክፍሊ ድዩ ገለ ክሳብ ደለኺ ኣነ እንታይ ሽሙ ከብል እየ ኢሉ ብኸምኡ ተብል። ግን ከምኣ ዝመስሉ ብዙሓት ይህልዎ ይኾኑ፣ ኣዴታት ወይ ኣቦታት ማለት ሓንቲ ዘይተርፈሎም። ደቂ ስውኣት እኳ ዓብዮም እዮም፣ ሓንቲ ከይገበርነሎም መምክን ኣብዚ ምሳና ከፍ ኢሎም ይህልዉ ይኾኑ። እመዚ እቲ ለበዋ ናተይ ማዕሌሽ ኣብዚሓልኩም ከም ሓውኹም ወይ ከኣ እንታይ ሽሙ እምበር ብካልእ እንታይ ሽሙ ኣይትሓዙለይ፣ ይቐንየልና። የቐንየልና ሓሰበላ፣ ማለት ነዚ ኮሚኒቲ ናይ ሊድስ ብዝኾነ ይኹን ምኽንያት ንነዊሕ እዋን ተሰናኺሉ ጸኒሑ እዩ። ንሱ በቲ ናይ ሕልና ጉዳይ ክሳብ ሕጂ በይኑ ብዝዓቕሙ ክቃለስ ጸኒሑ። ሕጂ እውን ንህለ ሎሚ ብዝዓቕምና ንሕና እውን እንዳሓገዝናዮ ኣብዚ ጉዳይ፣ ኣብዚ ደረጃ እዚ በጺሕና ኣለና። ነቲ ዝህቦ ዘሎ ለበዋ ድማ ኣብ ልቢ ኩልና የሕድሮ። ካልኦት ኣሕዋትና እውን ኣብዚ ማእከልና ተረኺቦም ለበዋ ወይ ምሕጽንታ ክህልዎም ስለ ዝኽእል መድረኽ ንዖም ገድፈሎም እየ። Thank you very much. መልእኽቲ ኣለኒ። ኔክስት ዕለት 6 ኣብ ሲክ ሰንተር፣ ከመይ ውዒልኩም? እቲ ድምፂ ቁሩብ ብርትዕ ኢሉ ኣሎ። ኣብዚ ወፂአ ዘለኹ መጀመርያ እዞም ኮሚተ ማሕበረ ኮም ኤርትራውያን ሊድስ ብጣዕሚ ዝነኣድ ስራሕ ሰሪሖም ከምዚ ኢሎም ነዚ መዓልቲ እዚ ክውን ንምግባር ስለ ብሓባር ዝኣከቡና ምስጋና ይህቦም። ቀፂለ ድማ ኣብቲ ዝሓለፈ እዋን ብዛዕባ ጉዳይ ሃገርና ተራኺብና ዘቲና ነርና። ብኡ መሰረት ድማ ኮሚተ መዚዝኩምና፣ ኮሚተ ድማ ተዘራሪብና፣ ንዕለት 6 ሓምለ ኣብ ሲክ ሰንተር ሰዓት 2:30 ዝጅምር ብዛዕባ ሃገርና ንዛረበሉ፣ ንዝትየሉ፣ እቲ ኮሚተ ክንገብሮ ዝጸናሕና ብወገንና ዘሎ ስራሕ ድማ ናብ ህዝቢ ነቕርበሉ ግዜ ስለ ዝኾነ፣ ነፍሲ ወከፍ ብዛዕባ ሃገር እንታይ ዝገብር፣ ዝሓስብን ዝግደስን ኣብቲ መዓልቲ እቲ እንታይ ክገብር ኣብኡ ክመጽእ ሓቢሩ ሓሳቡ ከበርክት፣ ሓቢርና ምስ ኮሚተ ኮይንና እንታይ ጌርና ኢና፣ ወዲእና ኢና። ስለዚ እንታይ ግበሩ ንስኻትኩም፣ ምጹ፣ ኣይትትረፉ። ብጣዕሚ ደስ ዘብል እዩ። ከምዚ ሕድሪ ስዋኣትና ተጠሊሙ ክንብል ጸኒሕና። ንሕና ኢና ነቲ ሕድሪ ስዋኣትና ድማ እንታይ ንገብሮ? ነምልሶ ማለት እዩ። ስለዚ ኩላህና ኣብቲ ሰዓት ኣብ ግዜና ንምጻእ፣ ሰዓት 2:30 ልክዕ ኣብ ሲክ ሰንተር ኣብ ዝሓለፈ እዋን ኣኼባ ገርናሉ ዝነበርና፣ ኩልኹም ኣብቲ መዓልቲ እንታይ ግበሩ ተረኸቡ። ኣብ ዘይመጹ ድማ ክትነግሩልና ብትሕትና ንሓትት። የቐንየለይ። Thank you very much. ከምቲ ድበሎ እዩ፣ እቲ መጀመርታ ኣብ ነፍስና ነቲ መጻኢ ወለዶ ክንገብሮ ዝግባኣና ነገር ንገብር ብትሕትና ይሓትት። ፍልልይና ኣጽቢብና ኣብ ሓደ መጺና ብፍቕርን ስኒትን ኤርትራውያን ተባሂልና ክንነብር ጸሎተይን ናይ ኩሉ ሻዕ ስምዕታተይን ነፍሰይ ይዛረበሉ እዩ። ስለዚ ሕድሪ ስውኣት ተተግቢሩ ማለት ኣብ ነንሕድሕድና መጀመርታ ምስ ንፋቐር እዩ። ብድሕሪኡ እዩ ናብቲ ካልኣይ ስቴፕ ትኸይድ። ስለዚ ፕሊስ ሓደራኹም ፍልልይና ኣጽቢብና ሕድሪ ስውኣትና ክንትግብር ብሓንሳብ ናብቲ እንደልዮ ደረጃ ክንበጽሕ ክንከባበርን ክንተሓላሎን ኣለና። ካብኡ ቀጺለ ግን ናይ መወዳእታ፣ ዳርጋ መደብና እናተዓጸወ እዩ። ኣብ መንጎና ብዙሓት ኣለዉ ኢለኩም ነይረ። ስለዚ ኣነ እኳ ብናይ ብርዒ ስሙ እየ ዝፈልጦ። ንነዊሕ እዋን እውን ደልየ ክረኽቦ ደይከኣልኩ ሰብ እዩ ነይሩ ኣብ ሊድስ። ጥራይ ኣብ ሊድስ ብዙሓት ጀጋኑን ዓበይቲ ሰባትን ክቡራትን ታሪኽ እስኹም ትፈልጡኹም፣ ንነብስኹም ትፈልጡኹም ሰባት ኣብ ውሽጥና ኣለዉ። ስለዚ I hope ፍቓደኛ እንተኾይኑ 2 ደቂቕ ዋላ at least ዳርጋ ናብ መጀመርታ ኢና ሰብ ዝቐርብ ዘሎ ተደይተጋጌ መጺኡ ገለ መልእኽቲ ከመሓላልፈልና ብትሕትና ሓትት። ኣማኑኤል፣ thank you ንኽብረይ ሰሚዕኻ ናብዚ ምምጻእኻ። ስማዕ ኣለኹ ዶ? ብጣዕሚ ደስ ኢልኒ ከምዚ ኢልና ሓቢርና ከነብዕሎ ነዚ ክቡር መዓልቲ። ሕጂ መፀዋዕታ ገይሩ ነይሩ፣ ግን መፀዋዕታ ዝያዳ ዝገበረትለይ ክልተ እየን። እተን ክልተ ሓደ ወዲ ኣዶናይ ኣብዚ ክዛረብ ሰሚዐ እየ ነይረ። እታ ካልኣይቲ ድማ ናይ ሰሎሞን እያ ነይራ። እዚ ዓወት ዝመፀስ ብረት ተሰኪምካ ጥራይ ኣይኮነን ነይሩ። ኣብ ደገ ኮይኖም እውን ዝተቃለሱ ሰባት ዘምፅዎ እዩ እያ ነይራ እታ ዝሃባ መልእኽቲ። ሕጂ ንድሕሪት እየ ክመልሰኩም። 81 ሲ ኣብ ናቕፋ ኣብ እግሪ ደንደን ኢና ነይርና። ሕጂ ኣብኡ እንከለና ካብቶም ሽዑ ዝነበሩ ተጋደልቲ ካብ ሓንቲ ሓይሊ ማለት እየ፣ ማለት ሲ በብጋንታ በብጋንታ ዝመፀ ሓንቲ ሓይሊ ትኸውን ዝተረፉ ዝረኣኹዎም ኣብ ኣስመራ ማለት እየ። ኣነ ሰለስተ ሰባት ጥራይ እዮም ነይሮም። ሓደ ሰለስቲኦም ከዓ ኣእጋሮም ተቆሪፆም። ሓደ መንግስቱ በሃል ነይሩ፣ መራሒ ጋንታ ነይሩ። እቲ መራሒ መስርዕ ዝነበረ ኮማንዶስ ይሳጉ ነይሩ። እቲ ንእሽተይ ካብኦም ዝነበረ ከዓ ኣነ ኣዝየ ንእሽተይ እየ ነይረ። ፍራንኮ እዩ ዝበሃል። እዚ ፍራንኮ እዚ ሕጂ እግሩ ተቆሪፁ፣ እሱ ከዓ እቲ ሳልሳይ ማለት እዩ፣ ኣብዚ ስካንዲኔቪያን ኣሎ። ሕጂ ረእይዎ ብኸመይ ከም ዝመፀት። ነዚኣቶም ከዓ ሸፋቱ እዮም ዝበሃሉ። እዚኦም እዮም እዞም ሸፋቱ ዝበሃሉ። ኣብቲ ሰዓቲ ዝብላዕ ኣይነበረን ጥራይ ዘይኮነ፣ ምሳና እውን መን ነይሩ እንድሕር ኢልኩም፣ እዞም፣ no, sorry፣ ወያነ ነይሮም ምሳና ሽዑ ማለት እዩ ኣብቲ ሰዓቲ። ስለዚ እቲ ቃልሲ ናይ እዚ ሕጂ ኢሳያስ ዘንበድብዶን ገለን ዘይኮነስ ምልስ ኢልካ ታሪኽና ምፍላጥ ከድልየና እዩ። ካልእ ስእሊ ኢሉ ነይሩ፣ ኣብታ ናይ ስእሊ እየ ክመፅእ። ስእሊ ኣይነበረን ኣብ ሜዳ። ሕጂ ሓደ ብፃይ ሓንቲ ስእሊ ኣነ ብደጀን ስለ ዝነበርኩ እዛ ስእሊ እዚኣ እንካ ኢሉ ሂቡኒ። ሰለስተ ሰብ እዮም ተሳኢሎም፣ እቶም ክልተ ኮፍ ኢሎም፣ እቲ ሓደ ጠጠው ኢሉ። እቲ ጠጠው ኢሉ ዝነበረ ኣብ መንኮቡ እዩ ረጊፅዎ። ሕጂ እታ ሽዳ፣ ሽዳ ምዃና ኣይትፍልጣን ኢኻ። ካብቶም ሰብ ንላዕሊ እታ ሽዳ እያ ትገርመካ። ኩሎም ሰዊኦም እታ ስእሎም እውን ጠፊኣትኒ ማለት እዩ። ካብዚኣ ውፅእ ኢለ ኣብታ ናይ ደገ ዝነበሩ ክዛረብ እንድሕር ኮይነ፣ ናይ 87 መጋዚን ኣላትኒ። እታ መጋዚን ከዓ እንታይ እያ? እዚ ኣብ ዋሽንግተን ዘሎ ናይ ሃወልቲ ስውኣት ብዛዕባኡ ናሽናል ጂኦግራፊ እያ። ሕጂ ናይ ኩሎም እቶም ሽዑ ኣስማቶም ዝሓዘት እያ። ሕጂ ራእይ ኖ፣ ኣነ ራእይ ዝነበረኒስ እቶም ኣብ ደገ ሰደድዋ ክሳብ ሎሚ ላ ምሳይ ኣብዚ ን30 ገለን ዓመት እየ ሒዘያ። ንሕና ከኣስ ሓደ መዓልትስ ከምኡ ናይዞም ስዉኣት ሽም ክዝርጋሕ እዩ ኢና ንብል ነርና። ሕጂ ንዕኡ ክገብሩ ከለዉ ከቆሙ እቲ ሴነተር ገለ ከቆምዎ ከለዉ ዘጋጠሞም ሽግር ኣዝዩ ከቢድ እዩ ነይሩ። እቶም ስንኩላን ተደርብዮም ገለገለ እዮም ነይሮም፣ እቶም ናይ ኣሜሪካ ማለት እዩ። እዚ ሕጂ ከዓ ንሕና ተደርቢና እዮም ዘለዉ ስንኩላትና። እሱ ጥራይ ደይኮነ ንሕና ሲ ኣብዚ መፂና ከማስ ንዖም ክንዛረበሎም ኣይከኣልናን። ስለዚ እንታይ እየ ዝብል፣ እታ ኣብ ደገ ዝነበሩ እዛ ሕጂ ተሪፋትና ዘላ ናይዞም ኩሎም ተሰውኡ ስዋኣት ማለት ናይ ቀዳማይን ናይ ዳሕራይን ዋላ ሕጂ ስውኡ ዘለውን ናባና እዩ እቲ ሓላፍነት። ገለ ተማሃረ ሰብ ክህሉ ይኽእል እዩ። ተማሂሩ እንታይ ዓይነት ቅርፂ ክሕዝ ኣለዎ፣ ከመይ ክኾን ኣለዎ እዩ ንዓና ምልከት። ካልእ ከዓ ስእሊ ኣይነበረን ኢለኩም። ናይ ሕጂ ስእሊ ግን እቲ ዝኸፍአ እዩ። ኣነስ ምሳይ ነበሩ ተሰውኡ እምበር ስእሉ ይትብልና። ሕጂ ምሳይ ተሰኣሉ ድሕሪ ናፅነት ግን ስእሎም ዘለኒ ተኣስሩ ሰባት ጥራይ። ኣብ ሓንቲ ስእሊ ሕጂ ሓሙሽተ ሰባት ነርና። ሰለስቲኦም ተኣሲሮም ኣለዉ። እቶም ክልተ ወፂና ኣለና። ስለዚ ዋላ እዚ ሕጂ ዳሕረዋይ ስእሊ ንሕዞ እውን ሲ፣ እዚ ስርዓት እዚ ሲ ከምዚ ዓይነት እዩ ኣካይዱ። ስለዚ ንዓኹም ብዙሕ ዝዛረቦ ነገር የብለይን፣ ግን እንታይ እያ እታ ሓደራ ዝብለኩም፣ እዛ ሃወልቲ ስዋኣት ምቋም ንሃና ሓላፍነት እያ። ሕራይ ሽፍታ ንብል ኢና። ኣነ ንስርዓት ዘሎ ሕጂ፣ ነዚ ዘሎ ሕጂ ሽፍታ እያ ዝብሎ። ምኽንያቱ ሃገር ኣለና፣ መንግስቲ ኣለና፣ ቤት ፍርዲ ኣብ ዘለዎ ሰዓት እዚ እንድሕር ተዓፂ ኮንካ ሽፍታ እዩ። ኣብ ሜዳ ዝነበርናሉ ግን ኣይነበረካን። ኣብ ትሕቲ ገረብ ኮንካ ትገብሮ ነገር የለን። ስለዚ ጌጋ ነይሩ፣ ነቲ ጌጋ ኣብ ቦትኡ እንከሎ፣ ነዚ ዘሎ ስርዓት ግን ኣነ ኣፈይ ቀሊዐ፣ እዚ ናይ ሽፍታ ስርዓት እዩ፣ ንሓደ ቤት ፍርድን ትካላቱን ዝድምስስ እንድሕር ኮይኑ፣ ቀይዲ ከይግበረሉ ዘፍልል ሽፍታ ኢሳያስ ዝመርሖ ዘሎ ስርዓት እዩ። ስለዚ ቀሪብና ኢና፣ እንድሕር ኢደ ኢደ ኢልና ከዓ ክንሰግሮ ኢና። የቐንልና እዞም ኣዳላውቲ ከዓ። የቐንየልና ኣማን። እቲ ኮሚኒቲ ከምቲ ዝበልናዮ ካብ ኩሉ ነፃ ዝኾነ ማሕበር እዩ። ንኩሉ ድማ ማዕረ ዝኾነ ዕድል ይህብ። ዝኾነ ይኹን ካልእ ተወሳኺ ርእይቶ ዘለዎ ሰብ ክመጽእ ይኽእል እዩ። ምኽንያቱ እቲ ኮሚኒቲ ናይ ኩሉ ጠርናፊ ኮሚኒቲ ስለ ዝኾነ ማለት እዩ። ኣብቲ ጉዳይ ኮሚኒቲ መጺና ክንዛረብ ተዳ ኮይና፣ ዓንተበይ እውን ኢለ ነይረ፣ ሕጂ እውን ክደግሞ እየ። እቲ ኮሚኒቲ ናይ ህዝቢ እዩ። ንኽዓቢ እንድሕር ኮይኑ ተሳታፍነትኩም የድሊ። ንሕና ኣብ ተመረጽናሉ ግዜ ከባቢ ትሽዓተ ሰብ ነይርና። ማለት ሕጂ ንጡፋት ሰራሕተኛታት ክትብል ኣርባዕተ ጥራይ እዮም ዘለዉ። ኣርባዕተ ሰብ ከዓ ነብ ሊድስ ዘሎ ብምሉእ ኮሚኒቲ ተሰኪሙ ኸይድ፣ ክሳብ ክንደይ ረዚን ምዃኑ ዝጠፍኣኩም ኣይመስለንን ማለት እዩ። ብዙሓት ሰባት ኣለዉ ብሞራል ዝሕግዙኻ፣ ብቴሌፎን ገይሮም ኣጆኻ ከምዚ ከምዚ ዝብሉኻ። ንዝያዳ ምዕባለታት ናይቲ ኮሚኒቲ፣ መደብ ሒዝናሉ ስለ ዘለና ኣብ እቲ ሆል ዝረኸብናሉ ግዜ ሰዓትን መዓልትን ፈሊና፣ ንህዝቢ ክንሕብሮ ኢና። እቲ ንሕብረሉ ቦታታት ክሳብ እቲ ሶሻል ሜድያ ኣቲና ንዓና ዝውክል ዌብሳይት እዩ ወይ ናይ ፌስቡክ ኣካውንት ንኸፍት፣ ኣብቲ እንዳ ሓበሻ ዘለዋ ትካላት፣ ናይ ኤርትራውያን ዘለዋ ትካላት ኣብኡ ኢና ንጥቅዖ ማለት እዩ። ብዝተኻእለ መጠን ከዓ ሰብ ኣብኡ ዝረኸቦ ሓበሬታ ነቲ ዘይፈልጥ ሰብ ወይ ኣጋጣሚ ዘይዛወር ሰብ ተዳሃልዩ ክሕብሮ ንምሕፀን። እቲ ዝሰምዐ ከዓ ክመፅእ ክኽእል ኣለዎ። ኩሉ ሰብ ከዓ በብዝዓቕሙ ነዚ ኮሚኒቲ ከበርክት ክኽእል ኣለዎ። እዚ ሎሚ ንሪኦ ዘለና፣ ነዞም ምእንቲ ኩልና ዝሓለፉ ጀጋኑ ስዋኣትና ምእንቲ ናጽነት፣ ምእንቲ ብድሕሪኡ ዝመጸ ልኡላውነት ሃገር፣ ዝተሰውኡ ኣሕዋትና ንዝክር ኣለና። ኩሉ ግዜ ክትዝክር ከለኻ ዘኪርካ ምሕላፍ ጥራይ ኣይኮነን። እንታይ ደኣ መብጽዓኻ ትሕድስ፣ ካብ ወለዶ ናብ ወለዶ እውን ክሰግር ኣለዎ። ካብ ወለዶ ናብ ወለዶ ክሰግር እንድሕር ኮይኑ ግን ንስኻ ኢኻ ንውላድካ ተሕልፎ። ክትሕልፎ እንድሕር ኮንካ ብውልቂ ዝሓልፍ ነገር የለን። ምኽንያቱ ንሓደ ወዲ ሰብ ብዙሕ ነገር ይጸልዎ። ካብ ገዛኻ ጅምር ከባቢኻ ይጸልወካ። ልዕሊ ኩሉ ግን ዘዕብየካ ከባቢኻ እዩ፣ ማሕበረሰብ እዩ። ካብቲ ማሕበረሰብ ኢኻ ትመሃር። ስለዚ ንሕና ብዕድል ሒዝናዮ መጺና ኣለና። ኩልና እውን ነናትና ቋንቋ ንዛረብ ኢና። ነዞም ዝወፁ ዘለዉ ወለዶ ኸ እንታይ ኢና ክነሕልፈሎም? ኣብዚኦም ተወሊዶም ነዚ ናይዚ ዓዲ ታሪክ ክፈልጥዎ ንዖም ቀሊል እዩ። ኣብ ዌብሳይት እትው ኢልካ ምፍላጡ እዩ። ኣብቲ ቤት ትምህርቲ እውን ይመሃርዎ ማለት እዩ። እቲ ዝበዝሕ ግዜ እውን ምስኦም እዮም ዘሕልፍዎ። ንዖም ክነሕልፈሎም እንድሕር ኮይና ግን ንሕና እውን ናትና እጃም ክንሰርሕ ኣለና። እቲ ማሕበረሰብ ናይ ሊድስ ክቐውም ክኽእል ኣለዎ፣ ክድልድል ክኽእል ኣለዎ። ካብዚ ንላዕሊ እዩ ተቐማጣይ ሊድስ። ኣብ ዝመፅእ ግዜ ካብ ዝበዝሕ ህዝቢ ክንፅበ ኢና። ተሳትፎ ኩልኹም ኣይፈለየና። ኣብ ዝመፅእ ግዜ እውን ሓሲብኩምሉ ክትፀንሑ ተወሰኽቲ ኣባላት ኮሚቴ ከድልዩና እዮም። ምክንያቱ ብጣዕሚ ውሑዳት ኢና ዘለና፣ እቲ ስራሕ ከዓ ዓብይን ሰፊሕን እዩ። ብሕፅር ዝበለ ሕጂ ግን ኣብቲ ገለ ዘሎ ምዕባለታት፣ ምስቶም ናይዛ ዓዲ ኣለዉ ዝበሃሉ ኮሚኒቲ ገለገለ ተራኺብና ነርና፣ ምስ ካውንስል እውን ተራኺብና ነርና። እዚ ካብቲ ብዙሕ ቁሩብ እየ ዝነግረኩም ዘለኹ፣ ምክንያቱ ሓደ ነገር ዝበፃሕናዮ ስለ ዘሎ ማለት እዩ። ንሱ ከዓ፣ ነቲ ህዝቢ ክንነግሮ እሞ፣ እቲ ህዝቢ ከዓ እቲ ድላይ ዘለዎ ናብቲ ተኣሽሙ ጆይን ክገብር ማለት እዩ። እቲ ኮሚኒቲ እንታይ ይብል ኣሎ? ኮሚኒቲ ኢግልስ ፕሮጀክት ኣሰስመንት ዝብል ፎርም ሂቦምና ኣለዉ። ትሬኒን ካብ ኤርትራውያን 10 ሰባት ትሬኒንግ ክንህቦም፣ ወከልቲ ናይቲ ኮሚኒቲ ኮይኖም ድማ በቲ መንግስቲ ዝመፅእ ወይ ከዓ ነዚ ናይዚ ዓዲ ህይወት፣ ንሕና እቲ ናትና ድሕረ ባይታ ምስዚ ዓዲ ከዓ ኢንትግሬት ክትገብር ወይ ከዓ ምስዚ ህዝቢ ንክትከይድ ዘድልየካ መሰረታዊ ነገራት ኣሎ። ከድካ ፈሪምካ ጥራሕ ክትመፅእ ሓደ ሓደ ግዜ እንታይ ይብሉካ ኣለዉ ኣይትርድእን ኢኻ። ስለዚ ወከልቲ 10 ሰባት ኣምፅኡልና እሞ ንሕና ፅቡቅ ጌርና ትሬን ከነግብሮም፣ ንሶም ከዓ ነቲ ህዝቢ ብዝከኣል መጠን ከገልግልዎ። ብድሕሪ ዝመፅእ ከዓ ካሊእ ነገራት ይህሉ ማለት እዩ። ብዙሕ ነገራት ዝሓተትና ኣሎ። እዚ ግን ሕጂ ስለ ዝመፀ፣ ክጅምር ስለ ዝኾነ እቲ ኮርስ ከዓ፣ ኢና ንነግር ዘለና። ብፍላይ ዝብሎ ንሶም ተሳትፎ ደቂ ኣንስትዮ ኣብ ማሕበረሰብ ኤርትራውያን ብጣዕሚ ትሑት እዩ። ስለዚ ብዝከኣል መጠን ደቂ ኣንስትዮ እንድሕር መፅናና ብጣዕሚ ፅቡቅ ነይሩ ኢሎምና ማለት እዩ። እቲ ትሬኒንግ ዝምልከት፣ ነዚ ዝስዕብ ባእታታት እዩ ኣዳልዮም ዘለዉ። እንታይ ይብል? ሚግራንትስ ኤንድ ሬፊውጂስ ኩሎም ክመሃር ይኽእሉ እዮም። ወረቐት የብልካን ኣይተቐበሉኻን ማለት ኣይትመሃርን ማለት ኣይኮነን። እቲ ትሬኒንግ ክትወስድ ትኽእል ኢኻ። ከም ዘላታ ከንብባ እየ። ኩልኹም እውን ክትርድዋ ተስፋ ገብር። For refugees and new migrants in Leeds, get more with your money and get ready for the job market እዩ ዝብል። Sessions will focus on cash and banking, understanding universal credit, credit and debt management, cost of living and budgeting, understanding your bills, writing CVs and covering letters, job search, applications, interview preparations, digital or computer skills training. ነዚ ኩሉ ዘማልአ ትሬን ማለት እዩ። ከምዚ ዕድላት ተኸፊቱ ኣሎ። እዚ ቀዳማይ ዕድል እዩ፣ ናይ መወዳእታ ኣይኮነን። ብሕጂ እውን ብዙሕ ዕድላት ክመፀና እዩ። ቅድሚ ሕጂ ኣነን ኣቦ ወንበር ሓሰበላ ማለት እዩ፣ ኣብ ዝረኸብናዮም ግዜ ኣባላት ህዝብኹም ክሳብ ክንደይ ይኸውን፣ ኣለኩም ድዩ ሊስታ ናቶም ኢሎምና። ብጣዕሚ ከይመስገንኩ ክሓልፍ ኣይደልን ሓሰበላ። ብእግርና እንዳዘርና ማለት እዩ፣ ብምሉእ ካብ ሊንከን ግሪን ጀሚርና፣ ሄርሂልስ ጌርና፣ ራውንደይ ኣለዋ ዝበሃላ ትካላት ከድና ንሰብ መዝጊብናዮ ማለት እዩ። ኣብዚ መዝጊብናዮ ክንደዚ ሰብ መዝጊብና ኣለና። ኣብ ሊድስ ግን ካብ 4 ክሳብ 5000 ዝኸውን ህዝቢ ኣሎ። እዚ ግን ንኩሉ ቀስ ኢልና ክነምፀ ኢና። እዚ ድማ እኹል ኢልና ኣቕሪብና ኣሎም። ከባቢ 120 ሰብ ሊስት ኣቕሪብና ኣሎ ማለት እዩ። ሪኦሞ ብኸምኡ ምኽንያት ሕጂ እዚ መፂና ኣሎ ማለት እዩ። ንቐፃሊ ግን ዘይተመዝገብኩም እንድሕር ኣሊኹም፣ ኣብቲ መዓልቲ ክንዘውር ከለና ዘይረኸብናኩም ሰባት መፂኹም ክትምዝገቡ ክሕብር ይፈቱ። መፂኹም ተመዝጊብኩም ኣባላት ናይዚ ኮሚኒቲ ክትኮኑ ማለት እዩ። ሓድነት ኩሉ ግዜ ሓይሊ እዩ። ስለዚ እንተ ሓቢርና፣ እንተ ተኸባቢርና፣ ኣብ ላዕሊ ክንበፅሕ ምዃንና ፍጹም ዘየጠራጥር እዩ። ብምውሳኽ ኩሉ ግዜ ኣገልግሎት ክወሃብ እንተ ደኣ ኮይኑ፣ ፋይናንሻል ባጀት ይሓትት እዩ። ከምዚ ክንብል ከለና ነቶም ነገልግል ዘለና ክፈሉና ማለት ዘይኮነ፣ ንብዙሕ ረቋሒታት ሓቲቶምና እዮም። እንታይ ጌርኩም ትፈልጡ? ምስ ህዝብኹም ሲ እንታይ ዓይነት ኤቨንትስ ኣካይድኩም ትፈልጡ? እንታይ ዝኾነ ጭብጢ ኢሎምና፣ እዚኣ ንባዕላ ጭብጢ እያ ዘሎ መዓንቲ ጌርና ዘለና ማለት እዩ። ከምዚ ዓይነት ሆል ክትካረ ወይ ንሰብ ክትእክቦ ግን ሓደ እቲ ህዝብና ጸውዒካ ኣይመጽን እዩ። ወላ ንጥቕሙ ኣይመጽን እዩ። ሕጂ እቲ ደረጃ ስልጣነ ድዩ ወላ እቲ ዝጸንሓና ምፍልያት ክኸውን ይኽእል። ኣይ ሆፕ ኩሉ ተኣልዩ ኣብ ሓደ መጺና ኣብ ሓደ መኣዲ እንዳበላዕና፣ ንቕድሚት ክንጓዓዝ። ስለዚ ንብዙሓት ሰባት እውን እዚ ኮሚኒቲ ይሕግዝ እዩ፣ ወረቓቕቲ ደገፍ ይህብ እዩ። ንሆም ኦፊስ ዝደልዩ ወረቓቕቲ ኣለዉ፣ ንታክሲ ይኹን ንዝኾነ ነገር ሪፈረንስ ይህብ እዩ። ካብ ወጻኢ ኣገዳሲ ሪፈረንስ ተልዩ እውን ናበይ ክኸይድ ከም ዘለዎ፣ እቲ ሓበሬታ ካበይ ክረኽቦ ከም ዝኽእል እውን፣ መሰነይታ ሂብና፣ መንገዲ ንሕብሮ ማለት እዩ። እዚ ኩሉ ኣገልግሎት ክቐርብ እንተኾይኑ ግን ካብ ሕጂ ንንየው ንሕና ሊስት ናይ ተመዝጊቡ ዘሎ ሒዝና ኣለና። እቲ ክመዝገብ ዝደሊ እቲ ኮሚኒቲ ናይ ህዝቢ ስለ ዝኾነ እቲ ማዕጾ ክፉት እዩ። መርሓባ ይመልስና። እቶም ክመዝግቡ ዝኽእሉ ከምዛ ዝበልናኩም እዞም ዘለዉ ኣርባዕተ ኣባላት እዮም። ክሳብ ሕጂ ተወሰኽቲ ኣባላት ክመጹና ተስፋ ንገብር። ኣብዚ ዝመጽእ ዘሎ፣ ተወሰኽቲ ኣባላት ምርጫ ቮለንታሪ ክመጹና እውን ንጽበ ኢና። ስለዚ ካብ ሕጂ ንንየው ዝኾነ ሰርቪስ ወይ ኣገልግሎት ካብ ኮሚኒቲ ዝደሊ ኣባል ጥራይ እዩ። ኣባል ኮንካ ክትምዝገብ ኣለካ፣ መጺኻ ኣብዚ ሊስት ክትኣቱ ኣለካ። እዚ ሊስት ድማ ናብቲ ዝምልከቶ ኣካል ኣባላት ናይ ኮሚኒቲ ወይ ማሕበረሰብ ሊድስ እዚኦም ኢልና ክንቐርብ ስለ ዝኾንና ማለት እዩ። እቲ ሪፈረንስ ካባና ወሲድካዮ ስምካ ኣብዚ እንድሕር ዘየልዩ ንሕና እውን ኣይንበካን ኢና። ብዝኾነ መንገዲ ረኺብካ እንተኸድካ ግን ስምካ ኣብዚ ቸክ ክግበር እዩ። ኣብኡ እንድሕር ዘይጸኒሑ ዝመጽእ ሳዕቤን ንስኻ ተሰካሚ ናይቲ ሓላፍነት ትኸውን። ንሕና ዝኾነ ይኹን ሓላፍነት ኣይንስከምና። ስለዚ እዘን ተባሂለን ዘለዋ ትሬኒን፣ ሶኒ ካብ 10 ክሳብ 12:30፣ ሓሙስ ካብ 12:30 ክሳብ 2:30 ንኸባቢ 2 ሰዓት እዩ ማለት እዩ እቲ ትሬኒን። ስለዚ ተገዳስነት ዘለዎ ሰብ፣ መጺኡ ይርከበና። እቲ ፎርም ኣሎ ክንህቦ ኢና። 10 እዮም ኢሎም ዘለዉ፣ ክሳብ 20 ዝኸውን ክንሰድድ ኢና። ካብኦም ብዙሕ ዓይነት ምጽራያት ክህሉ ስለ ዝኽእል፣ ልዕሊ ኩሉ ድማ፣ ናይ ቋንቋ ማለት እዩ። ብእንግሊሽ ስለ ዝምህሩኻ፣ ኣትሊስት ቤዚክ ኣንደርስታንዲንግ ወይ መሰረታዊ ናይ ምርዳእ ተኽእሎ ዘለዎ ሰብ እዮም ዝደልዩ። ኣብ ደቂ ኣንስትዮ ግን፣ ፍልይ ዝበለ ኣረኣእያ ስለ ዘለዎም፣ ባዕሎም ምትብባዕ ገይሮም እውን፣ ቋንቋ እንግሊዝ እውን ይምህሩ እዮም። ከምዚ ዕድላት ክፍጠር ስለ ዝኽእል፣ እዘን ኣብ ዘለኽን ሃየ እቲ ዕድል ተጠቐማሉ፣ እተን ዘይመጻ፣ ክትሕብርወን ይላቦ። ከም ዘብጽሕና ኣለና፣ ክሳብ መዓልቲ ፈሊና፣ ሰዓት ፈሊና እንነግረኩም፣ እቲ ምዕባለታት ናይ ሊድስ፣ እሱ ካሊእ መዓልቲ ክንዝትየሉ ኢና። ካሊእ ሕጂ ዝተዘከሮ ወይ ሓሳብ ዝመጾ እንተልዩ፣ ምኽሪ ወይ ለበዋ ክብል ዝደሊ ሰብ ተደሃልዩ፣ እቲ መድረኽ፣ ናይ ህዝቢ እዩ፣ ንዓኹም እዩ። መድረኽ ናይ ህዝቢ ይገድፎ። ብድሕሪኡ ድማ ዝቕጽል ንርኢ። ናባኹም እዩ እቲ መድረኽ። ሃየ። ብስራት ዛረብ ድዩ? በዚኣ ዶ ዝሕዝዋ ኣለዎም? በዚኣ። እዛ ማይክሮፎን ኣሸጊራትኩም፣ ገንዘብ ረኺብና ጽብቕቲ ማይክሮፎን ንገዝእ፣ ተጸመሙና ኢኹም በዚኣ። ከመይ ውዒልኩም? መጀመርያ እንኳዕ ሰላም መዓልቲ እዚ ሓደ ድያ? ኦኬ። ኦኬ። ኣሓት፣ ኣሕዋት፣ ልክዕ እዚ መዓልቲ እዚ ዘይፈልጦ የለን፣ ኣነ ንስኹም ዘይትፈልጦ ከብርህ ኢለ ኣይኮንኩን። ምናልባት ከም ሰበይ ግን ዝኾነ ምኽሪ ድምፀይ ይስማዕ ዶ? ደፈር፣ ደፈር፣ ጸገም የለን። ስለዚ ልክዕ እዚ ዓብዪ በዓል እዚ ንመዓልቲ ስውኣትና፣ እዛ ሃገር ዝሓለፉ ዝሰንከሉ ከም ዝኾነ ብሩህ እዩ። ስለዚ ምናልባት ልክዕ እዩ፣ ንሕና ኣብ ዓዲ ስደት ኣለና። ኣብ ዓዲ ስደት መምጽኢና ኸ እንታይ እዩ? እንታይ ስለ ዝኾንና ኢና? እንታይ ስለ ዝሰኣንና ኢና? ስለዚ ምናልባት ከምቲ ሻዕብያ ዝብልዎ ልዕሊ 60,000 መስዋእቲ፣ ልዕሊ 30 40,000 ከኣ ዝኾኑ ከኣ ስንኩላን ይብሉ፣ ግን ንሱ ኣይኮነን እቲ ሓቂ። ስለዚ ንሕና ኣብኡ ኣነ ተመሊሰ ንዕኡ ከጻሪ ዘይኮነስ፣ ብሓፈሽኡ ክንደይ ዝኣክል ስዉኣት፣ ክንደይ ዝኣክል ስንኩላን ሓሊፎም ነታ ሃገር ከም ዘምጽዋ ንማንም ብሩህ እዩ። ስለዚ ሕጂ ኸ ንሕና ንምንታይ እዞም ኩሎም ኣሕዋትና ተሰዊኦም፣ ኣያታትና ኣሕዋትና ኩለን ተሰዊኤን ሰንኪሎምሲ፣ ስለምንታይ ደኣ ናብዚ መጺና ሕና? ስለምንታይ ደኣ ከምዚ ኮይንና? ስለምንታይ ደኣ እዚ ረኺብና? ክንብል እንተኾይንና ግን፣ ከም ሓቂ እቲ ስርዓት ክሳብ እታ ዝደለያ ዝረክብ፣ ዝዛረቦ ዝነበረ ካሊእ፣ ዝሰርሖ ዘሎ ካሊእ ኮይኑ፣ ንሕና ኣብዚ ወዲቕና ማለት እዩ። ስለዚ ንሕና ሃብታም መሬት ኣለና፣ ሃብታም ሃገር ኣለና፣ ክልተ ወደብ ኣለና። ንስኹም ዘይትፈልጦ ኣይኮንኩን ክዛረብ፣ ኩልና ኢና ንፈልጦ መስለኒ። እቲ ቃልሲ ኸኣ ኣብ ውሽጢ ጥራሕ ኣይኮነን ተቓሊሱ፣ ብደገ ዘሎ እውን ተቓሊሱ እዩ። እቲ ብደገ ዘሎ ብገንዘብ፣ እቲ ብውሽጢ ዘሎ ኸኣ ብጉልበት። ካብ ኣድጊ፣ ካብ በቕሊ፣ ካብ ጊመል፣ ካብ ኣፍ ደቁ እንዳሕደገ ሰራዊት እንዳዓንገለ ንተጋደልቲ ክንደይ ነገር ዝፈጸመ ህዝቢ እዩ። ስለዚ እዚ ነገር እዚ ኩሉ ሓሊፉ ግን ኣብዚ ወዲቑ ህዝቢ ኤርትራ። ኣቦ ኣደ ከፋቲ ገዛ ዘይብሎም ሰባት ብዙሓት እዮም። ከም ሓቂ ተዛሪብካ ዝውዳእ ኣይኮነን ህዝቢ ኤርትራ። ሽግር ህዝቢ ኤርትራ ሲ ተዛሪብካ ዝውዳእ ኣይኮነን። ንሕና ሃብታም መሬት፣ ወደብ እንዳሃለወና ኣብዚ ክንወድቕ ዘይግብኣና ህዝቢ ኢና። ብዝኾነ ግን ስርዓት ሕግን ዘይብላ ሃገር ግድን እያ ኣብዚ ትወድቕ። ሓደ ውልቀ ሰብ ህዝቢ ኤርትራ ተቓሊሱ። እቲ መጀመርያ ግን ከምኡ ኣይኮነን ነይሩ። ሕጂ ኸኣ ልክዕ እታ ሃገር ካብቲ መግዛእቲ ድሒና እያ ወይ ወጺኣ እያ እንተበልና፣ ዘይሓሰብናዮ መግዛእቲ ደኣ ይምጽኣና እምበር፣ ሕጂ እውን እቲ ህዝቢ ሓደ ኣካል፣ ሓደ ልቢ፣ ሓደ ሓሳብ እንተኾይኑ ዘይቕየረሉ ስርዓት የለን። ግን ኣብ መንጎና ዘሎ ኩሉ ኣርሒቕና፣ ኣውራጃ፣ ሃይማኖት፣ ዓሌት፣ ኣስላማይ፣ ክስታናይ፣ ደቡብ፣ ምብራቕ፣ ሰሜን ከይበልና፣ ከምቶም ኣሕዋትና ዝሓለፍዎ፣ ንሕና እውን ሓደ ኣካል ኮይና፣ ሓደ ሓሳብ ኮይና፣ ሓደ ምኽሪ ኮይና፣ ዘለና ኩሉ ወገናትና ኣርሒቕና፣ ኣተሓሳስባና ኣርሒቕና፣ ሓደ ኮይንና፣ ሓደ ብጻይና ዝበሎስ ኩልና ንሕና ንሱ ክንኮን ኣለና። ተዘይኮይኑ ግን እገሌ እባ እገሌ እንዳበልካ ምሕማይ ጽቡቕ ኣይኮነን። ምኽንያቱ ኣነ ጌጋ ክህልወኒ ይኽእል ከም ሰብ፣ ንዓይ ስለምንታይ ከምዚ ጌርካ ክትብሉኒ ጽቡቕ። እቲ ቅንዕና ከኣ እሱ እዩ፣ እቲ ቅኑዕ ምንቕቓፍ ዝበሃል ሕጂ እዚ። ንሓደ ብጻይካ ወይ ንሓደ ብጸይትኻ ክትነቕፋ፣ ክነቕፈካ ግቡእ እዩ። እዚ ኸኣ ሃናጺ እዩ። ተሰሪሕሉ ኸኣ ኣብ ገድሊ። ስለዚ ግን ኣሕዋት፣ ኣነ ምናልባት ቁሩብ ዕድመ ካባኹም ዕብይ ስለ ዝበልኩ እንተዘይኮይኑ እምበር፣ ካባይ ትበልሑ ሰባት ብዙሓት ከም ዘለኹም ይርድኣኒ እዩ። ኣነ ወይ ነዚ ቃልሲ ህዝቢ ኤርትራ ዘይፈልጥ ሰብ ኣሎ ይብልን እዩ። ይንኣስ ይዕበ ብዘይገድስ። ስለዚ ሕጂ ኸኣ ምናልባሽ ገለ ገለ ስምዒት ዘለና ክህሉ ንኽእል ኢና። እዚኣት ግን ጽቡቕ ኣይኮነ፣ ጠቓሚና ኣይኮነ፣ ጎዳኢና እምበር። ልክዕ ቅድሚ ሕጂ እውን ተቓዋማይ ደጋፊ እንዳበልካ ሰብ ኣሎ። ሕጂ እውን ስቲል ምናልባት ግን ቁሩብ ካብ ትቐድም ይሓይሽ ይመስል። ሕጂ እውን ምናልባት ከም ብጻይና ኣነ ተቓዋሚ እንተኾይነ፣ ደጋፊ እንተኾይነ ሓውኩም እየ ክመስለኒ ይኽእል እዩ። ንዓይ ክሰምዑ ትቃለሱ፣ ኣነ እውን ከምኡ ንዓኹም። ንኣሕዋትና ደቂ ኣንስትዮ ይኹና ደቂ ተባዕትዮ ፈለያ የብልና፣ ኩልና ኤርትራውያን ኢና። ስለዚ ግን እቲ እቲ ጉዳይ ሃገር እዚ ኮይኑ፣ ንሕና ምናልባት ኣሕዋትና ክንደይ ተጋደልቲ ክንደይ ህዝብና ኣሎ፣ እዚ ሓደ ይብዛሕ ኣብ ሃገር። ንዕኦም እንተ ደኣ ንሳቶም በዚ ኮይንና፣ መሓውር ተዘይኮይንናዮም፣ ጨንፈር ተዘይኮይንናዮም፣ ምንም ክገብሩ ኣይክእሉን እዮም። ቅድሚ ሕጂ ዝሓለፈ እውን ከምኡ እዩ ነይሩ። እቲ ብደገ ዘሎ ብገንዘብ፣ እቲ ብውሽጢ ዘሎ ከዓ ብጉልበቱን ብእንስስኦን ኩሉ መተ ብዝዓቕሙ ተቓሊሱ ማለት ሃገር። ሕጂ እውን ከምኡ ክንገብር ተኮይንና፣ ንሕና በዚ ኮይንና፣ ንሶም ከዓ ኣብኡ ኮይኖም ክንቃለስን ክንደጋገፍን ይግብኣና ማለት እዩ። እዚ ኮይኑ ብዛዕባ እዚ ናይ ኮሚኒቲ ናይ ሎማዓንቲ ተገይሩ ዘሎ ከዓ ልክዕ ምናልባሽ ኮሚኒቲ ክንብል ተኮይንና፣ ሓደ ካብ ነብስኹም ጀሚሩ፣ ነብስኹም፣ ደቅኹም፣ ኣንስትኹም፣ ባህልኻ ምኽባር፣ ባህልኻ ምፍላጥ፣ ባህልኻ ንደቅኻ ምምሕላፍ እንተኾይኑ፣ ክጥርነፍ ኣለዎ እቲ ህዝቢ። ሕመቕ ጸብቕ እኮ ኣብ ገገዝኡ ኣሎ። ምናልባት ሓደ ሓደ ወለዲ ንደቆም ሃህ ኢሎም ዝምህሩ ትግርኛ ክህሉ ይኽእሉ እዮም። እቲ ብሓንሳእ ትእከቦ ግን ብዙሕ ነገር ኣለዎ፣ ብዙሕ ጥቕሚ ኣለዎ። ምኽንያቱ ቤተክርስትያን ተተራኺቡ፣ ኣብ መርዓ ተተራኺቡ፣ ኣብ ጥምቀት ተተራኺቡ፣ ኣብ ዝተፈላለየ ታሽታት ህዝቢ ተተራኺቡ፣ ግድን እዩ እቲ ሓሳብ ንሓሳብ፣ እቶም ኣወዳት ምስ ኣዋልድ፣ ኣዋልድ ምስ ኣወዳት ክራኸቡ እሞ፣ እቶም ደቅኻ ኸዓ ናበይ፣ ምስ መን ይተሓዋወስሉ፣ ምስ መን ይራኸብሉ ኸዓ ንጹር እዩ። ስለዚ እዛ ኮሚኒቲ ኸዓ ከም ሓቂ ተጀሚራ ጽቡቕ ምጅማር ይግበሮ። ከምቲ ዝበልዎ ንሳቶም ሕጂ ኮሚኒቲ ማለት ህዝቢ እዩ። እዞም ምናልባት ይጠቕሙና እዮም ኢልና ዝመራሕናዮም ወይ ዝቆራሕናዮም ሰባት ሓላፍነት ኣላ ይሸከሙ እምበር ህዝቢ ሓይሎም፣ ህዝቢ ተስዒብናዮም ኢና ክንምዕብልን ክንዓብን ንኽእል። ስለዚ ኩልና ክንሓስበሉ ይግብኣና። እዚ ወድሓንኩም፣ የቐንየለይ። ከመይ ውዒልኩም ኣሕዋትን ኣሓትን? ነዚ ሎም መዓልቲ ዝወዓልናዮ መዓልቲ ብዛዕባ ሰማእታት የቐንየልና። ነዞም ከምዚ ዘውዓልና መዓልቲ። ብምቕጻል እንታይ እየ ክብል ደልየ ኣነ፣ ነቲ ኮሚኒቲ ኮሚኒቲ ክንገብሮ እንተ ደኣ ኮይና፣ ንሕና ኣብዚ ኮይና ገንዘብ ዝሓቱ ዘለዉ፣ ገንዘብ ዝሓቱ እንተ ደኣ ሃልዮም ከኣ ወርሓዊ ነፍሲ ወከፍ ሰብ 5 ፓውንድ ድዩ፣ 2 ፓውንድ ድዩ፣ ሓገዝ ወይ ከዓ ሰንዱቕ ተንገብር ነይሩ፣ ዝጸበቐ ነይሩ ይመስለኒ። ካብ ኩሉ ግዜ እውን ንዓኣቶም ካብ ስክፋት ገዛ ገዛ ዝኸዱ ወይ ከዓ ገጽ ሰብ ካብ ዝርእዩ፣ ባዕልኻትኩም ሓንቲ ንእሽተይ ባኮ ኣብ እንዳ ሱልጣን ድያ፣ እንዳ ዓብደላ ድያ፣ እንዳ ሳልሕ ድያ፣ እንዳ ካልእ፣ እንዳ ካልእ ዘሎ ትካላት ጌርና፣ ብኸምዚ ጌርና ተንሰርሕ ምሓሸና ክብል እየ ዝደሊ። ታንኪዩ፣ የቐንየለይ። መደብና ኣብ ምውድኡ ስለ ዝኾነ፣ ሰዓት እውን ይኣኽለና ስለ ዘሎ፣ ኩልኹም ኣብዚ ተረኺብኩም ዘለኹም ብድጋሜ ከመስግነኩም ይፈቱ። ከምቲ ክብሎ ዝጸንሐ፣ እቲ ኮሚኒቲ ናትኩም እዩ። ንስኹም ኢኹም ድማ ራን ትገብርዎ። ስለዚ ኣብ ቀጻሊ ኩሉ ሰብ ከምዛ ክብላ ዝጸንሐ ሓሲብኩም ልምጹ፣ ኣኼባ እውን ክንገብር ኢና። ብሰዓቱን እዋን ድማ ክንነግረኩም ኢና። ስለዚ ንዝክረ ሰማእታት ሓፍ ንበል። ዝክረ ሰማእታት። ሰላም ዕረፉ። ዘለኣለማዊ ዝኽሪ ንስውኣትና።